ሻሎም ህዝቢ ኣምላኽ፣ ናይ እግዚኣብሔር ጸጋን ናይ እግዚኣብሔር ሰላምን ናይ እግዚኣብሔር ዕረፍትን ምሳኹም እዩ። ሃሌሉያ። እስኪ ፕሮግራምና ክንጅምር ኢና። ሃሌሉያ። ኣብ ቃል ኣምላኽ ሓደ ነገር ተጻሒፉ ኣሎ። ኣብ ግብሪ ሃዋርያት 7፣ ኣቦታትና ብልቦም ንግብጺ ተመልሱ፣ ስለ ደቂ እስራኤል ክዛረብ ከሎ ማለት እዩ። ሃሌሉያ። ደቂ እስራኤል ብልቦም ናብ ግብጺ ዝተመለስሉ ወይ ኣብ ግብጺ እንታይ ነይሩ ክንብል ከለና፣ ሃሌሉያ፣ ኣብ ግብጺ ዝነበረ ባርነት እዩ። ሃሌሉያ። ኣብ ግብጺ ባርነት እዩ ነይሩ። ሃሌሉያ። እግዚኣብሔር ሓደ ነገር ኢልዎም ነይሩ። ሃሌሉያ። ውጹኣት ሓራ ኢኹም። ኣሜን። እግዚኣብሔር ውጹኣት ሓራ ኢኹም ኢልዎም። ሃሌሉያ። ብልቦም ግና ኣበይ ተመልሱ? ኣብ ባርነት ተመልሱ። ሃሌሉያ። ኣብ ግብጺ ካልእ ኣይነበረን። ኣብ ግብጺ ባርነት ጥራይ እዩ ነይሩ። ክሳዕ መወዳእታ ድማ ንግብጺ ኣይረስዕዋን። ንጸላእትኹም ደጊምኩም ኣይክትርእይዎምን ኢኹም እንዳተባህሉ ከለዉ፣ ሃሌሉያ፣ እዚ ቃል እዚ ህያው ከሎ፣ ሃሌሉያ፣ ልቦም ግና ኣብ ግብጺ ነይሩ፣ ኣብቲ ባርነት ነይሩ። ሃሌሉያ። ኣሕዋተይ፣ ምስ ሓድሽ ኪዳን ኣተሓሒዝና ክንሪኦ ከለና፣ ምስ ናይ ሕጂ ኣመንቲ፣ ሃሌሉያ፣ ኣብ ቀዳማይ ዮሃንስ ሓደ ነገር ተጻሒፉ ኣሎ። ሃሌሉያ። ካብ ሞት ናብ ህይወት ተሳጊርና ኢና እዩ ዝብል። ሃሌሉያ። ካብ ሞት ናብ ህይወት ተሳጊርና ኢና። ሃሌሉያ። ናህና ቃላት፣ ናህና ዘረባ ህይወት ጥራይ እዩ። ሃሌሉያ። ምኽንያቱ ንሕና እንመላለሰሉ ጎደና፣ ጎደና ህይወት ስለ ዝኾነ። ሃሌሉያ። ንሕና ንወጸሉ፣ ንኣትወሉ ጎደና፣ ጎደና ህይወት ስለ ዝኾነ። ሃሌሉያ። እቲ ወዱ ዘለዎስ፣ ሃሌሉያ፣ ንሱ ናይ ዘለኣለም ህይወት ኣላቶ ተባሂሉ ተጻሒፉ ኣሎ። ክህልዎ እዩ ኣይኮነን፣ ግናኸ ኣላቶ። ሃሌሉያ። ስለዚ ዘረባና በዚ መዓልቲ እዚ፣ ሃሌሉያ፣ ወረና፣ ስብከትና፣ ሃሌሉያ፣ ባርነት ኣይኮነን። ኣሜን። ባርነት ኣይኮነን። ሃሌሉያ። ንሕና ካብ ባርነት ሓራ ዝወጻና ሰባት ኢና። ሃሌሉያ። ኣሕዋተይ፣ ዝተባህለልና ሬማ ዝኾነ ቃል ኣለና። ሃሌሉያ። ኣብዚ ዓመት እዚ እግዚኣብሔር ቅልጽሙ ኣሚኑ ዝተዛረቦ፣ ሃሌሉያ፣ ቃል ኣሎ። ሃሌሉያ። ክትከዱ፣ ክትፈርዩ፣ ፍሬኹም ድማ ነባሪ ክኸውን እዩ ተባሂሉ ተጻሒፍልና ኣሎ። ኣሕዋተይ፣ እግዚኣብሔር ኩነታት ስለ ዘይፈልጥ ኣይኮነን እዚ ኢሉ። ሃሌሉያ። እዚ ከም ዝኸውን ስለ ዘይፈለጠ ኣይኮነን። ኣሕዋተይ፣ ከምዚ ከም ዝኸውን እግዚኣብሔር ስለ ዘይፈለጠ ኣይኮነን። ሃሌሉያ። ግናኸ፣ ሃሌሉያ፣ እግዚኣብሔር ኣብ ቃሉ ዝእመን ኣምላኽ እዩ። ኣሜን። እግዚኣብሔር ንቃሉ ደው ዝብል ኣምላኽ እዩ። ሃሌሉያ። ንሕና ድማ፣ ሃሌሉያ፣ ኣብ ዕረፍቲ ከም ዝኣተዉ ሰባት፣ ሃሌሉያ፣ ኣብዚ ቃል እዚ ከም ዝኣተዉ ሰባት፣ ሃሌሉያ፣ ብነገራት፣ ብኹነታት ንእግዚኣብሔር ኣይንመዝኖን ኢና። ሃሌሉያ። ንእግዚኣብሔር ግና በቲ ዝተዛረበና ቃል፣ ሃሌሉያ፣ ብእኡ፣ ሃሌሉያ፣ ውጹዓት ሓራ ከም ዝኾንና፣ ሃሌሉያ፣ ኣብ ህይወት ከም ንመላለስ፣ ሃሌሉያ፣ ኣብዛ ህይወት እዚኣ ከም ንፈሪ፣ ሃሌሉያ፣ ኣብዛ ህይወት እዚኣ ከም ንበዝሕ፣ ሃሌሉያ፣ ኣብዛ ህይወት እዚኣ ሰላም ከም ዝበዝሓልና፣ ኣብዛ ህይወት እዚኣ ሓጎስ ከም ዝበዝሓልና፣ ኣብዛ ህይወት እዚኣ ዕረፍቲ ከም ዝኾነልና ሰባት ኮይንና ኢና ንጽሊ። ሃሌሉያ። እስኪ በዚ መንፈስ እዚ ንእግዚኣብሔር ክብሪ ንሃቦ፣ ኣሕዋተይ። እስኪ በዚ መንፈስ እዚ ንእግዚኣብሔር ክብሪ ንሃቦ። ሃሌሉያ። ካብ ባርነት ኣብ ህይወት ስለ ዘመላለስካኒ፣ ሃሌሉያ፣ ናይዚ ህይወት እዚ ተኻፋሊት ስለ ዝኾንኩ፣ ሃሌሉያ፣ ንዓይ መርገም ሓጢኣት ስለ ዘይምልከተኒ፣ ሃሌሉያ፣ ንዓይ ጉስቁልና፣ ሃሌሉያ፣ ንዓይ ሕማም፣ ሃሌሉያ፣ ስለ ዘይምልከተኒ ተመስገን በልዎ ኣሕዋተይ። ሃሌሉያ። ውጹኣት ሓራ ኢኹም። ህዝቢ እግዚኣብሔር መን እዩ ከማኻ? ሃሌሉያ። ኣታ ውጹእ ሓራ፣ ሃሌሉያ። ኣታ የሱስ ክርስቶስ ዋጋ ዝኸፈለልካ ህዝቢ፣ ሃሌሉያ፣ መን እዩ ከማኻ? ሃሌሉያ። ኣብዚ ኩነታት እዚ፣ ሃሌሉያ፣ ዝተባህለልካ ቃል ኣሎ። ኣብዚ ኩነታት እዚ ዝተዘርበልካ ቃል ኣሎ። ሃሌሉያ። ንሱ ድማ፣ ሃሌሉያ፣ ክትከይድ፣ ክትፈሪ፣ ፍሬኻ ድማ ነባሪ ክኸውን እዩ። ሃሌሉያ። ኣሕዋተይ፣ እዚ ቃል እዚ ሒዝና ኢና ንዛረብ። ሃሌሉያ። እዚ ቃል ሒዝና ኢና ንወፅእ ንኣቱ። ሃሌሉያ። ኣብ ኩነታትና ዘመላልሰና ቃል፣ ሃሌሉያ፣ ከም ማሕበር፣ ሃሌሉያ፣ ሬማ ዝተዋህበና ቃል ናይዚ ዓመት እዚ እዩ ኣሕዋተይ፣ ሃሌሉያ። ስለዚ ሃሌሉያ፣ ኣነ ፈራይት እየ እስኪ በሉ፣ ሃሌሉያ። ኣነ ፈራይ እየ በሉ ኣሕዋተይ፣ ሃሌሉያ። ኣብ ህይወት፣ ሃሌሉያ፣ ኣነ ፈራይ እየ በሉ፣ ሃሌሉያ። እዛ ትፈሪ ህይወት ተዋሂባትና እያ በሉ፣ ሃሌሉያ። እዛ ትበዝሕ ህይወት ተዋሂባትና ኣላ ኣሕዋተይ፣ ሃሌሉያ። ኣሜን። እዛ ትስዕር ህይወት ተዋሂባትና ኣላ፣ ሃሌሉያ። እዛ ተሸንፍ ህይወት ተዋሂባትና ኣላ፣ ሃሌሉያ። እዛ ሓጎስ ዘለዋ ህይወት፣ ሃሌሉያ። እዛ ዕረፍቲ ዝበዝሓላ ህይወት፣ ሃሌሉያ። ኣሕዋተይ፣ ናብዛ ህይወት እዚኣ ኣቲና ኢና፣ ሃሌሉያ። ናብዛ ህይወት እዚኣ ኣቲኹም ኢኹም። ህዝቢ ኣምላኽ ናብዛ ህይወት እዚኣ ኣትዩ፣ ሃሌሉያ። ኣዋጅና፣ ስብከትና እዚ እዩ ኣሕዋተይ፣ ሃሌሉያ። እዚ ህይወት እዚ እዩ፣ ሃሌሉያ። ተዛሪብና ኣይወዳእናዮን እዚ ህይወት እዚ፣ ሃሌሉያ። መስኪርና ኣይወዳእናዮን እዚ ህይወት እዚ፣ ሃሌሉያ። ኣመስጊንና ኣይወዳእናዮን እዚ ህይወት እዚ፣ ሃሌሉያ። ኣምሊኽና ኣይወዳእናዮን እዚ ህይወት እዚ፣ ሃሌሉያ። ኣሕዋተይ፣ ኣዋጅና እዚ ህይወት እዚ እዩ፣ ሃሌሉያ። እስኪ ቴንኪዩ በልዎ ንእግዚኣብሔር፣ ሃሌሉያ። ስለዛ ህይወት እዚኣ ተመስገን በልዎ፣ ሃሌሉያ። ብኹነታት ዘይትተሓዝ ህይወት፣ ሃሌሉያ። ብነገራት ዘይትተሓዝ ህይወት፣ ሃሌሉያ። ዘለኣለም ዕረፍቲ ዝረኸበት ህይወት፣ ሃሌሉያ። ዘለኣለማዊ ሰላም ዝረኸበት ህይወት፣ ሃሌሉያ። እዛ ህይወት እዚኣ ናተይን ናታትኩምን ህይወት እያ ኣሕዋተይ፣ ሃሌሉያ። ኧረ ስለዛ ህይወት እዚኣ ተዛሪብና ኣይወዳእናን። ኦ ተመስገን የሱስ። እስኪ ኣምልኽዎ ኣሕዋተይ፣ ሃሌሉያ። ስለዛ ህይወት እዚኣ ተመስገን በልዎ፣ ሃሌሉያ። ሰላማ ዘይውዳእ ህይወት፣ ሃሌሉያ። ዕረፍታ ዘይውዳእ ህይወት፣ ሃሌሉያ። ኣብ ኩነታት ትስዕር ህይወት፣ ሃሌሉያ። ብነገራት ዘይትተሓዝ ህይወት፣ ሃሌሉያ። ናይ እግዚኣብሔር ህይወት፣ ሃሌሉያ። ዘለኣለም ትነብር ህይወት፣ ሃሌሉያ። ናብዚ ህይወት እዚ ኣቲኹም ኢኹም፣ ሃሌሉያ። ኣብዚ ህይወት እዚ ትመላለሱ ኣለኹም ኣሕዋተይ፣ ሃሌሉያ። ሃሌሉያ፣ ተመስገን የሱስ። ኣብዛ ህይወት እዚኣ ኣለኹ እንዳበልኩ እስኩ ኣመስግኑ ኣሕዋተይ፣ ሃሌሉያ። ኣነ ኣብዛ ህይወት እዚኣ ይነብር ኣለኹ በሎ፣ ሃሌሉያ። ኩሉ ግዜ ብጎይታ ዝሕጎሰሉ ህይወት፣ ሃሌሉያ። ኩሉ ግዜ ብኡ ዝዓረፍኩሉ ህይወት፣ ሃሌሉያ። ፈልፋሊ ዓይኒ ማይ ዘለዎ ህይወት፣ ሃሌሉያ። ጽጋብ ዘለዋ ህይወት፣ ሃሌሉያ። ሃብቲ ዘለዋ ህይወት፣ ሃሌሉያ። ዕረፍቲ ዘለዋ ህይወት፣ ሃሌሉያ። ሃሌሉያ። ኣብዛ ህይወት እዚኣ ስለ ዝኣተና ተመስገን እግዚኣብሔር። ኣብዛ ህይወት እዚኣ ስለ ዘለና ተመስገን እግዚኣብሔር። ኣብዛ ህይወት እዚኣ ስለ ንመላለስ ተመስገን እግዚኣብሔር። ኣብ ውሽጥና ክትዓርፍ ስለ ዝፈተኻ ተመስገን እግዚኣብሔር። ንሕና ድማ ብኣኻ ስለ ዝዓረፍና ተመስገን እግዚኣብሔር። በዛ ህይወት እዚኣ ባህ ስለ ዝበለና ተመስገን እግዚኣብሔር። በዛ ህይወት እዚኣ ስለ ዝተሓጎስና ተመስገን እግዚኣብሔር። ኩነታት ስለ ዘይጸልዋ እዛ ህይወት እዚኣ ተመስገን እግዚኣብሔር። ልዕሊ ነገራት ትመላለስ ህይወት እግዚኣብሔር። ንህዝብኻ እዚ ህይወት እዚ ተኻፋሊ ስለ ዝገበርካዮ ተመስገን። ኣምላኻዊ ህይወት፣ ሃሌሉያ። ኩነታት ድምብርጽ ዘይብላ ህይወት፣ ብጭንቀት ዘይትተሓዝ ህይወት፣ ሃሌሉያ። ብሓጢኣት ዘይትተሓዝ ህይወት፣ ሃሌሉያ። ሓይሊ ጸልማት ዘሕይላ ህይወት፣ ሃሌሉያ። እዛ ህይወት እዚኣ ብክርስቶስ የሱስ ዝረኸብክዋ ህይወት፣ ሃሌሉያ። ብክርስቶስ የሱስ ዝረኸብክዋ ህይወት፣ ሃሌሉያ። ብኸምኡ ዝረኸብክዋ ህይወት፣ ሃሌሉያ። ደሙ ዝኸፈለላ ህይወት፣ ሃሌሉያ። ኣብዛ ህይወት እዚኣ ኣቲና ኢና ኣሕዋተይ፣ ሃሌሉያ። ኣብዛ ህይወት እዚኣ ኣብኣ ኢና ንነብር ኣሕዋተይ፣ ሃሌሉያ። ሃሌሉያ፣ ሃሌሉያ። ተመስገን የሱስ፣ ተመስገን፣ ተመስገን፣ ተመስገን። ኦ ተመስገን፣ ተመስገን። ኩሉ ግዜ ሓጎስ፣ ኩሉ ግዜ ዕረፍቲ፣ ኩሉ ግዜ ሰላም፣ ኩሉ ግዜ ዕረፍቲ። ሃሌሉያ። ኣሕዋተይ፣ ኣብዛ ህይወት እዚኣ ኣለኹም። ሃሌሉያ። ኣብዛ ህይወት እዚኣ ኣለና ኣሕዋተይ። ሃሌሉያ። ህዝቢ ኣምላኽ፣ ሃሌሉያ። ኦ፣ ንዕኡ ሒዝና፣ ሃሌሉያ። ነዚ ህይወት እዚ ሒዝና ኣሎና። ሃሌሉያ። ነዚ ህይወት እዚ ሒዝና ኣሎና። ሃሌሉያ። ነዚ ህይወት እዚ ሒዝና ኣሎና። ሃሌሉያ፣ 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 ሃሌሉያ። ብኢድ ሰብ ዘይተገብረት ህይወት፣ ሃሌሉያ። ግናኸ ብእግዚኣብሔር ዝተመደበት ህይወት፣ ሃሌሉያ። ዘለኣለም ዕረፍቲ ዘለዋ ህይወት፣ ዘለኣለም ዕረፍቲ ዘለዋ ህይወት፣ ዘለኣለማዊ ፍረ ዘለዋ ህይወት። ኣብዛ ህይወት እዚኣ ኣለኹም ኣሕዋተይ። ናይ ሎሚ ኣዋጀይ እሱ እዩ ኣሕዋተይ። ሃሌሉያ። ስለዛ ህይወት እዚኣ ተዘሪቡ ኣይተወደአን። ሃሌሉያ። ንሕና ስለ ባርነት ክንዛረብ ኣይተጸዋዕናን። ሃሌሉያ። ንሕና ስለ ውርደት ክንሓስብ ኣይተጸዋዕናን። ሃሌሉያ። ንሕና ሕሉፍ ታሪኽና ክንዝክር ኣይተጸዋዕናን። ሃሌሉያ። ኣብዛ ህይወት ዝተሳገሩ ሰባት ኢና። ሃሌሉያ። ኣብዛ ህይወት እዚኣ ሓርነት ዝረኸቡ ሰባት ኢና። ሃሌሉያ። ኣሕዋተይ፣ ደቂ እስራኤል ከምኡ እዮም ገይሮም። ሃሌሉያ። ባርነት ጥራይ ይዝክሩ ነይሮም። ሃሌሉያ። ኣብ ቅድሚኦም ውድቀት ጥራይ ይረኣዮም ነይሩ ኣሕዋተይ። ሃሌሉያ። ንሕና ግና ከምኡ ኣይኮናን። ንሕና ግና ከምኡ ኣይኮናን። ንሕና ግና ከምኡ ኣይኮናን። ሃሌሉያ። ባርነት ኣይንዝክርን ኢና። ሃሌሉያ። ባርነት ኣይንሰብኽን ኢና። ሃሌሉያ። ባርነት ኣይንእውጅን ኢና። ሃሌሉያ። ኣብዛ ህይወት፣ ሃሌሉያ፣ ተዛሪቡ ዘይተወደአ ነገር ብዙሕ ዓቢ ነገር ኣሎ። ሃሌሉያ። ተነጊሩ ዘይተወደአ ብዙሕ ኣሎ። ሃሌሉያ። ሃሌሉያ፣ ሃሌሉያ። ማሕደር መንፈስ ቅዱስ ዝኾንካ ህዝቢ፣ ሃሌሉያ። ስጋኻ ማሕደር መንፈስ ቅዱስ ዝኾነ ህዝቢ፣ ሃሌሉያ። እግዚኣብሔር ብኣኻ ዝዓረፈ ህዝቢ፣ ሃሌሉያ። እግዚኣብሔር ብኣኻ ዝዓረፈ ህዝቢ፣ ሃሌሉያ። ኣታ ኣብ ህይወት ዘለኻ ህዝቢ፣ ሃሌሉያ። ኣብ ልዕሌኻ ድምፂ ኣምላኽ እዚኦ፣ ሃሌሉያ። ክትፈሪ፣ ፍሬኻ ድማ ነባሪ ክኸውን እዩ፣ ሃሌሉያ። ክትፈሪ፣ ሃሌሉያ። ኣብ ዓለም፣ ሃሌሉያ፣ ቀውሲ ተተባህለ፣ ሃሌሉያ፣ ኢኮኖሚ ሽግር ተተባህለ፣ ሃሌሉያ፣ ንዓኻ ግን ክትፈሪ ተባሂልልካ ኣሎ፣ ሃሌሉያ። ንስኻ ግና ክትበዝሕ ተባሂልልካ ኣሎ፣ ሃሌሉያ። ንስኻ ግና ምእታውካን ምውጻእካን፣ ሃሌሉያ፣ ፍረ ክኸውን ተባሂሉ ኣሎ፣ ሃሌሉያ። ስለዚ ዘረባኻ እዚ ፍረ እዚ ይኹን፣ ሃሌሉያ። ሃሌሉያ፣ የሱስ ተባረኽ፣ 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 ተባረኽ እግዚኣብሔር። ልዕል በል፣ ሃሌሉያ። ዋዕ ተመጸ፣ ሃሌሉያ። ሽግር ተኾነ፣ ሃሌሉያ። ኩነታት ተኾነ፣ ሃሌሉያ። እዛ ህይወት እዚኣ ግና ኩሉ ግዜ ትፈሪ ህይወት። እዛ ህይወት እዚኣ ግና ኩሉ ግዜ ትበዝሕ ህይወት፣ ሃሌሉያ። ምኽንያቱ ምንጫ ክርስቶስ እዩ፣ ሃሌሉያ። ተኻሊኣ ክርስቶስ እዩ፣ ሃሌሉያ። ኣብዛ ህይወት እዚኣ ኢና ንነብር፣ ሃሌሉያ። ኣብዛ ህይወት እዚኣ ኢና ዘለና፣ ሃሌሉያ። ስለዚ ኣሕዋተይ በዚ ባህ ይበልኩም፣ ሃሌሉያ። ህዝቢ ኣምላኽ በዚ ተሓጎስ፣ ሃሌሉያ። ሃሌሉያ፣ ሃሌሉያ። ዝተረፍካ እግዚኣብሔር ተባረኽ። ኣሕዋተይ፣ ማሕደር መንፈስ ቅዱስ ኢኹም። ሃሌሉያ። መንፈስ ቅዱስ ኣባኻትኩም ዓሪፉ ኣሎ። ሃሌሉያ። ዓሪፉ፣ በቃ ዓሪፉ፣ ብኣኻትኩምሰ ዓሪፉ። ሃሌሉያ። ኣባኻትኩምሰ ዓሪፉ። ሃሌሉያ። ተኻፈልቲ ህይወት ኣምላኽ። ሃሌሉያ። ተኻፈልቲ ህይወት ኣምላኽ። ሃሌሉያ። ተኻፈልቲ ህይወት ኣምላኽ። ሃሌሉያ። ተኻፈልቲ ህይወት ኣምላኽ። ሃሌሉያ። ተኻፋሊ ህይወት ኣምላኽ፣ ህዝቢ ኣምላኽ። ሃሌሉያ። ኣታ ህዝቢ መን እዩ ኸማኻ? ሃሌሉያ። ኣታ እግዚኣብሔር ዝደኮነካ ህዝቢ መን እዩ ኸማኻ? ሃሌሉያ። ኣታ ኣብዛ ህይወት እዚኣ ትመላለስ ህዝቢ መን እዩ ኸማኻ? ሃሌሉያ። ሃሌሉያ። እስኪ ብሓይልና ንእግዚኣብሔር ነመስግኖ። በዚ መንፈስ እዚ እግዚኣብሔር ደስ ኢልና ንእግዚኣብሔር። ሃሌሉያ። ኩሉ ግዜ ብኣኻ ክሕጎስ እንዳበልኩም፣ ሃሌሉያ። ዘለዓለማዊት ዝኾነት ህይወት፣ ሃሌሉያ፣ ምንባር ስለ ዝጀመርኩ ተመስገን በልዎ። ሃሌሉያ፣ ሃሌሉያ። ተኻፋሊት እዛ ህይወት እዚኣ ስለ ዝኾንኩ ተመስገን፣ ተመስገን የሱስ፣ ተመስገን፣ ተመስገን፣ ተመስገን የሱስ፣ ተመስገን። ሃሌሉያ። ሃሌሉያ። ኢየሱስ ተመስገን። ኣብ ህልውናኻ ክነብር ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ፣ ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። ኣብ ህልውናኻ፣ ኣብ ህልውናኻ ተተኺለ ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ፣ ኣብ ህልውናኻ ክነብር ዘለዓለመይ፣ ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። ኣብ ህልውናኻ፣ ኣብ ህልውናኻ ክነብር ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ፣ ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። ሃሌሉያ። የሱስ ተባረክ። ኣምልኾ፣ ሃሌሉያ። ሮጋንዳላባጋይ፣ ራባዶላባጋሴ ፕሮጃና ማጋንዳ፣ ሬጎዳላባጋንዳ፣ ሬሾ ፕሎዴኔ ሜጋንዳ ራባጋሲ፣ ራባጋዶላባጋንዳ ራባጋይ። ሃሌሉያ። ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ፣ ኣብ ህልውናኻ ተተኺለ ዘለዓለመይ። ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። ኣብ ህልውናኻ፣ ኣብ ህልውናኻ ክነብር ዘለዓለመይ። ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ። ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። ኣብ ህልውናኻ፣ ኣብ ህልውናኻ ክነብር ዘለዓለመይ። ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ። ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። ምንጪ ዓይኒ ማይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረ። ምንጪ ዓይኒ ማይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረ። ንስኻ ኢኻ ኣምላኸይ፣ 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 ንስኻ ኢኻ ኣምላኸይ። ኣብ ህልውናኻ ክነብር ዘለዓለመይ። ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ። ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። ኣብ ህልውናኻ ክነብር ዘለዓለመይ። ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ። ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። እስኪ ምንጪ፣ ምንጪ ዓይኒ ማይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረ። ምንጪ ዓይኒ ማይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረ። ንስኻ ኢኻ ኣምላኸይ፣ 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 ንስኻ ኢኻ ኣምላኸይ። ዋዕ ተመጸ ድርቂ ተኾነ ኣየነክርን፣ ምንጨይ ብሩኽ ወትሩ ካብ ምፍራይ ኣየቋርጽን። ዘለዓለም ህይወት ፈልፋሊ ዒላ የሱስ ረኺበ። ርግጸት ድርቂ እንተኾነ ኣየነክርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ዙረይ እስኪ ዋዒ ዋዒ እንተመጸ ድርቂ እንተኾነ ኣየነክርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዋዒ እንተመጸ ድርቂ እንተኾነ ኣየነክርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዋዒ እንተመጸ ድርቂ እንተኾነ ኣየነክርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዋዒ እንተመጸ ድርቂ እንተኾነ ኣየነክርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዋዒ እንተመጸ ድርቂ እንተኾነ ኣየነክርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዋዒ እንተመጸ ድርቂ እንተኾነ ኣየነክርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዋዒ እንተመጸ ድርቂ እንተኾነ ኣየነክርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዋዒ እንተመጸ ድርቂ እንተኾነ ኣየነክርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። እረኛ ባንተ እመካለሁ፣ በምንም አልፈራም፣ በምንም አልሰጋም። እረኛዬ ዓለም ጋሻዬ ነህና ለዘለዓለም እኔ ልበልህ ረድኤቴ ስለሆንክልኝ አቅም ጉልበቴ ያረጋጋኸኝ በነውጥ ዓለም ጋሻዬ ነህና ለዘለዓለም እኔ ልበልህ ረድኤቴ ስለሆንክልኝ አቅም ጉልበቴ ያረጋጋኸኝ በነውጥ ዓለም ጋሻዬ ነህና ለዘለዓለም እኔ ልበልህ ረድኤቴ ስለሆንክልኝ አቅም ጉልበቴ ያረጋጋኸኝ በነውጥ ዓለም ጋሻዬ ነህና ለዘለዓለም እኔ ልበልህ ረድኤቴ ስለሆንክልኝ አቅም ጉልበቴ ያረጋጋኸኝ በነውጥ ዓለም ጋሻዬ ነህና ለዘለዓለም እኔ ልበልህ ረድኤቴ ስለሆንክልኝ አቅም ጉልበቴ ያረጋጋኸኝ በነውጡ ዓለም ጋሻዬ ነህና ለዘለዓለም እኔ ልበልህ ረድኤቴ ስለሆንክልኝ አቅም ጉልበቴ ያረጋጋኸኝ በነውጡ ዓለም ጋሻዬ ነህና ለዘለዓለም እኔ ልበልህ ረድኤቴ ስለሆንክልኝ አቅም ጉልበቴ ያረጋጋኸኝ በነውጡ ዓለም ጋሻዬ ነህና ለዘለዓለም እኔ ልበልህ ረድኤቴ ስለሆንክልኝ አቅም ጉልበቴ ያረጋጋኸኝ በነውጡ ዓለም ጋሻዬ ነህና ለዘለዓለም እኔ ልበልህ ረድኤቴ ስለሆንክልኝ አቅም ጉልበቴ እልሃለሁ ረድኤቴ እልሃለሁ ረድኤቴ እልሃለሁ ረድኤቴ። ጋሻ ነህና ለዘለዓለም። እኔ ልበል ረድኤቴ ስለሆንክልኝ አቅም ጉልበቴ፣ ያረጋጋኸኝ በለውጡ ዓለም ጋሻዬ ነህና ለዘለዓለም። እኔ ልበል ረድኤቴ ስለሆንክልኝ አቅም ጉልበቴ። ሃሌሉያ፣ የሱስ ተባረክ። ዓቕሚ ዝኾንካና እግዚኣብሔር፣ ዓቕሚ ዝኾንካና እግዚኣብሔር፣ ሃሌሉያ። ብርትዐ ዝኾንካና እግዚኣብሔር፣ ብርእስኻ ትተኣማመን እግዚኣብሔር ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ኩሉ ኸቢዱኒ ኣኻኻ ይመጽእ ናባኻ፣ ገጽካ ምስ ርኤኹ ይዕርፍ ብኣኻ። ሓጎስካ ይፈስስ ይውሕዝ ኣብ ውሽጠይ፣ ፍስሃ ይመልእ ኣኻኻ ይርስዕ ነገረይ። ኩሉ ኸቢዱኒ ኣኻኻ ይመጽእ ናባኻ፣ ገጽካ ምስ ርኤኹ ይዓርፍ ብኣኻ። ሓጎስካ ይፈስስ ይውሕዝ ኣብ ውሽጠይ፣ ፍስሃ ይመልእ ኣኻኻ ይርስዕ ነገረይ። ልበይ ይሕጎስ ብኣምላኸይ መሊኡ ሰላመይ፣ መሊኡ ሰላመይ። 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 እቲ ሓያል ዓቢ ነገር ገይሩለይ ስሙ ይኽበር። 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 ልማድካ እዩ ሰናይ ምግባር፣ ልማድካ፣ ልማድካ፣ ባህሪኻ እዩ ጽቡቕ ምግባር፣ ባህሪኻ፣ ባህሪኻ። ልማድካ እዩ ሰናይ ምግባር፣ ልማድካ፣ ልማድካ፣ ባህሪኻ እዩ ጽቡቕ ምግባር፣ ባህሪኻ፣ ባህሪኻ። ሃሌሉያ፣ ሃሌሉያ። ሮዳና ማጋሳ ፕሮዴል ቤጋያ፣ ኤሬቤጋሳ ፕሮጃና ማጋን ማጋሲ። ኩሉ ኸቢዱኒ ኣኻ ይመጽእ ናባኻ፣ ገጽካ ምስ ርኤኹ ይዓርፍ ብኣኻ። ሓጎስካ ይፈስስ ይውሕዝ ኣብ ውሽጠይ፣ ፍስሃ ይመልእ ኣኻ ይርስዕ ነገረይ። ኩሉ ኸቢዱኒ ኣኻ ይመጽእ ናባኻ፣ ንየሱስ ርኢኹ ይዓርፍ ብኣኻ። ሓጎስካ ይፈስስ ይውሕዝ ናብ ውሽጠይ፣ ፍስሃ ይመልእ ኣኻ ይርስዕ ነገረይ። ኩሉ ከቢዱኒ ኣኻ ይመጽእ ናባኻ፣ ገጽካ ምስ ርኤኹ ይዓርፍ ብኣኻ። ሓጎስካ ይፈስስ ይውሕዝ ኣብ ውሽጠይ፣ ፍስሃ ይመልእ ኣኻ ይርስዕ ነገረይ። ልበይ ይሕጎስ ብኣምላኸይ መሊኡ ሰላመይ። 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 እቲ ሓያል ዓቢ ነገር ገይሩለዩ ስሙ ይኽበር። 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 ልማድካ እዩ ሰናይ ምግባር፣ ልማድካ፣ ልማድካ፣ ባህሪኻ እዩ ጽቡቕ ምግባር፣ ባህሪኻ፣ ባህሪኻ፣ ልማድካ እዩ ሰናይ ምግባር፣ ልማድካ፣ ልማድካ፣ ባህሪኻ እዩ ጽቡቕ ምግባር፣ ባህሪኻ፣ ባህሪኻ፣ ልማድካ እዩ ሰናይ ምግባር፣ ልማድካ፣ ልማድካ፣ ባህሪኻ እዩ ጽቡቕ ምግባር፣ ባህሪኻ፣ ባህሪኻ። እቲ ሓያል ዓቢ ነገር ገይሩለዩ ስሙ ይኽበር። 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 ልማድካ እዩ ሰናይ ምግባር፣ ልማድካ፣ ልማድካ፣ ባህሪኻ እዩ ጽቡቕ ምግባር፣ ባህሪኻ፣ ባህሪኻ፣ ልማድካ እዩ ሰናይ ምግባር፣ ልማድካ፣ ልማድካ፣ ባህሪኻ እዩ ጽቡቕ ምግባር፣ ባህሪኻ፣ ባህሪኻ። ምስጋና ትወዳለህና ኣምላኬ፣ ኣመሰግናለሁ። ኣምላኬ፣ ኣመሰግናለሁ። ኣምልኮ ትወዳለህና ጌታዬ፣ እኔ አመልክሃለሁ። ጌታዬ፣ እኔ አመልክሃለሁ። ምስጋና ትወዳለህና ኣምላኬ፣ አመሰግናለሁ። ኣምላኬ፣ አመሰግናለሁ። ኣምልኮ ትወዳለህና ጌታዬ፣ እኔ አመልክሃለሁ። ጌታዬ፣ እኔ እስቲ ምስጋና፣ ምስጋና ትወዳለህና ኣምላኬ፣ አመሰግናለሁ። ኣምላኬ፣ አመሰግናለሁ። ኣምልኮ ትወዳለህና ጌታዬ፣ እኔ አመልክሃለሁ። ጌታዬ፣ እኔ አመልክሃለሁ። ላንተ ለአምላኬ ክብር እሰጣለሁ። ላንተ ለአምላኬ ክብር እሰጣለሁ። ላንተ ለእግዚአብሔር ክብር እሰጣለሁ። ላንተ ለእግዚአብሔር ክብር እሰጣለሁ። ላንተ ለአምላኬ ክብር እሰጣለሁ። ላንተ ለአምላኬ ክብር እሰጣለሁ። ላንተ ለእግዚአብሔር ክብር እሰጣለሁ። ከችግሩ ብዛት አምልኮ ያስቆመኝ፣ ማዕበሉ ወጀቡ ከቶ አያስፈራኝ። እዘምራለሁ ከሁኔታ በላይ፣ ሁሉን እጥላለሁ ክብርህን ክብርህን ሳይ። የችግሩ ብዛት አምልኮ ያስቆመኝ፣ ማዕበሉ ወጀቡ ከቶ ልክ፣ ያለ መጠን፣ ያለ ልክ። አዎ አመልካለሁ፣ ከፍ አደርገዋለሁ። እኔ አመልካለሁ፣ ከፍ አደርገዋለሁ። በጣም አመልካለሁ፣ ከፍ አደርገዋለሁ። እኔ አመልካለሁ፣ ከፍ አደርገዋለሁ። ችግሩ መጣና ጠየቀኝ፣ ዛሬ ታመልካለህ ወይ አለኝ። ሁኔታ መጣና ጠየቀኝ፣ ዛሬ ታመልካለህ ወይ አለኝ። ችግሩ መጣና ጠየቀኝ፣ ዛሬ ታመልካለህ ወይ አለኝ። አዎ አመልካለሁ፣ ከፍ አደርገዋለሁ። እኔ አመልካለሁ፣ ሃሌሉያ። ሃሌሉያ፣ እግዚኣብሔር ተባረኽ። ጎይታ ይባርኽኩም። ሃሌሉያ። ኣድኒና ክንጽሊ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። ነዛ መዓልቲ እዚኣ ዝሃበና ጎይታ፣ ናይዛ መዓልቲ እዚኣ ሰባት ክንከውን ዝገበረና ጎይታ። ሃሌሉያ፣ ሃሌሉያ። እስከ ኩላትኩም ንጎይታ ኣመስግንዎ። ሃሌሉያ። ኣምላኽና ዓቢ እዩ። ሃሌሉያ። ኣምላኽና ኸኣ ኩሉ ዝኽእል ኣምላኽ እዩ። ሃሌሉያ፣ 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 ሃሌሉያ። ኣቱም ባሮት እግዚኣብሔር ኣመስግኑ፣ ንስም እግዚኣብሔር ኣመስግኑ። ስም እግዚኣብሔር ካብ ሕጂ ንዘለኣለም ይባረኽ። ካብ ምብራቕ ጸሓይ ክሳብ ምዕራባ ስም እግዚኣብሔር ይመስገን። እግዚኣብሔር ኣብ ልዕሊ ኩሎም ኣህዛብ ልዑል እዩ፣ ክብሩ ኸኣ ኣብ ልዕሊ ኩሉ ሰማያት እዩ። ነቲ ኣብ ላዕሊ ኣብ ዝፋን እተቐመጠ፣ ናብ ሰማይን ናብ ምድርን ኣንቆልቂሉ ዝጥምት እግዚኣብሔር ኣምላኽና ዝመስል መን እዩ? ምስ መሳፍንቲ፣ ምስቶም መሳፍንቲ ህዝቡ ከቐምጦስ፣ ንመስኪን ካብ ሓመድ የተንስኦ፣ ንድኻ እውን ካብ ድኹዒ የልዕሎ። ንመኻን ኣደ ቆልዑ ገይሩ ኣብ ቤት ብሓጎስ የንብራ። ሃሌሉያ። ኣቱም ባሮት እግዚኣብሔር ኣመስግኑ። ሃሌሉያ። እስከ ኩላህና ነመስግኖ ነዚ ዓቢ ዝኾነ ኣምላኽ። ሃሌሉያ። ስለ ህይወትና፣ ስለ ናብራና፣ ስለ ምእታውና፣ ስለ ምውጻእና እግዚኣብሔር ይመስገን። ሃሌሉያ። እዚ እንዳሓሰብና ኩላህና ንጎይታ ነመስግን። በዚ መዓልቲ እዚ እግዚኣብሔር ይመስገን። ጎይታ ካባና ዝደልዮ፣ ሃሌሉያ፣ ምስጋና እዩ ኣሕዋተይ። ሃሌሉያ። ነቲ ንሱ ዝገብረልና ውዕለቱ እንመልሰሉ፣ ሃሌሉያ፣ ምስጋና ጥራይ ኣሕዋተይ። ሃሌሉያ፣ ሃሌሉያ፣ ሃሌሉያ። ጎይታ በዚ ሰዓት እዚ ነመስግነካ ኣለና። ሃሌሉያ። ጎይታ በዚ ሰዓት እዚ ንባርኸካ ኣለና። ሃሌሉያ። ጎይታ በዚ ሰዓት እዚ ስምካ ኣብ ሕብረትና፣ ስምካ ኣብ ህይወትና፣ ስምካ ኣብ መንጎና እግዚኣብሔር ኣቦ ስለ ዘዕበኻዮን ስለ ዘግነንካዮን ጎይታ ደጊምና ነመስግነካን ንባርኸካን ኣለና። ጎይታ እነሆ ከምዚ ኢልና ክንራኸብ ጎይታ ንስኻ ስለ ዝፈቐድካ እግዚኣብሔር ኣምላኸይን ኣቦይን ደጊመ የመስግነካን እባርኸካን ኣለኹ። እግዚኣብሔር ኣቦ ሕጂ እውን ንጽሊ ኣለና ስለታ ዝተወለድናላ ምድሪ። እግዚኣብሔር ኣቦ በዚ መዓልቲ እዚ ንጽሊ ኣለና። እግዚኣብሔር ኣቦ ደሓን ምድርና ደሊና ንጽሊ ኣለና ጎይታ። ሰላም ምድርና ደሊና ጎይታ ንጽሊ ኣለና። ዕረፍቲ ምድርና ደሊና ጎይታ ንጽሊ ኣለና። በኢየሱስ ስም እጽሊ ኣለኹ እግዚኣብሔር ኣምላኸይን ኣቦይን። ክፉእ ካብታ ምድሪ እቲኣ ክለዓል ጎይታ ይጽሊ ኣለኹ። ናትካ ሰላም ጥራይ ጎይታ ኣብታ ምድሪ ክገዝእ፣ ብምልኣት ምድርና ኩሉ ናትካ ሰላም ክቋጻጸራ እግዚኣብሔር ኣቦ ብኢየሱስ ስም እጽሊ ኣለኹ። ህፃውንትና፣ መናእሰያት ኣሕዋትና፣ ኣዴታትናን ኣቦታትናን ጎይታ ንዓኻ ኣሕሊፍና ንህብ ኣለና። ጎይታ ስለ ኩሉ ክብሪ ንዓኻ ይኹን። ክብሪ፣ ምስጋና፣ ኣምልኾ፣ ስግደት እህብ ኣለኹ ብስም ኢየሱስ። ኣሜን። እግዚኣብሔር ዝተመስገነን ዝተባረኸን ይኹን። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። መደብና ኣብ ዩቱብ፣ ኣብ ፌስቡክ፣ ከምኡ እውን ኣብ ዙም ኮንኩም እትከታተሉ ኩላትኩም እግዚኣብሔር ዝተባረኸን ዝተመስገነን ይኹን። ሰላም ኣምላኽ ንዓኹም ይኹን። ክብሪ ነቲ ዓቢ ኣምላኽና ይኹን። እግዚኣብሔር ይመስገን። ኣብ መዝሙር 107 ቁጽሪ 1 ከምዚ ይብል፣ "እግዚኣብሔር ሰናይ እዩ፣ ምሕረቱ ኸኣ ንዘለኣለም ይነብር" ይብል። እግዚኣብሔር ይመስገን። ኣብ ኩሉ ነገራትና፣ ኣብ ምውጻእና፣ ኣብ ምእታውና እግዚኣብሔር ይመስገን። እግዚኣብሔር ሰናይ እዩ። ክብሪ ነቲ ዓቢ ኣምላኽና ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ናብቲ ዘሎ ሰሙናዊ መተንባህታ ክሓልፍ እግዚኣብሔር ይመስገን። ሰሙናዊ መተንባህታና ኩሉ ሻዕ መዓልታዊ ካብ ሰዓት 9 ናይ ምሸት ክሳብ ሰዓት 11 ዝጸንሕ ብቫይበር ከምኡ እውን ብቴሌፎን ዝመሓላለፍ ናይ ጸሎት ግዜ ኣሎ። እዚ ሰሙናዊ ክኸውን ከሎ ብጀካ ቀዳም እዩ። እግዚኣብሔር ይመስገን። ቀዳም ከኣ ካብ 5 ክሳብ ሰዓት 8 ዝጸንሕ ናይ ጸሎትን ናይ ቃል ኣምላኽ ግዜ ኣለና። እዚ እቲ ቅድሚ ሕጂ ዝነበረ ሕጂ እውን ዝቕጽል ዘሎ። እዚ እውን ብዙምን ብቴሌፎንን እዩ። እግዚኣብሔር ይመስገን። ክብሪ ነቲ ዓቢ ኣምላኽና ይኹን። ሃሌሉያ። ኣብ መይ 30 ማለት ቀዳም መዓልቲ እዩ። ካብ 10 ክሳብ ሰዓት 2 ዝጸንሕ፣ ከምቲ ትማሊ ቀዳም ዝነበረና ምስ ወንጌላዊ ሳምሶም ሓውና፣ ሕጂ እውን ዝመጽእ ዘሎ ቀዳም ዕለት 30 መጽሓፍ ይሁዳ ብፓስተር ኣሮን ተስፋይ ክንመሃር ኢና። እዚ እውን ኩላህና ተዳሊና ንጽናሕ። እግዚኣብሔር ይመስገን። መይ 30 ቀዳም ካብ 10 ክሳብ ሰዓት 2። ከምኡ እውን መይ 31፣ እዚ ኸኣ ሰንበት መዓልቲ እዩ። ፍሉይ ዝኾነ ናይ ደቂ ኣንስትዮ መደብ ብዙም ክህልወና እዩ። እግዚኣብሔር ይመስገን። ኣብዚ ኸኣ ነቢይት መርከብ ካብ ኤድመንተን ብቐጥታ ከተገልግል እያ። እቲ ሰዓት እቲ ኣብ ቫይበር ክሕበር እዩ። ደቂ ኣንስትዮ ኩላትክን ነዚ መደብ እዚ ተዳሊኽን ክትጸንሓ ንሓትት። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣብቲ ዝሓለፈ ግዜና ከም ተሓበረና፣ ዝሓመሙ 40 ሰባት ኣለዉ ተባሂሉ። ነዞም 40 ፋሚሊ ካብ ቤተ ክርስቲያንና ናይ ምግቢ ተዳልዩ ነናብ ገዝኦም ተላኢኹ ነይሩ። እግዚኣብሔር ይመስገን። ኣብዚ መዓልቲ እዚ ዝተሳተፍክን ኩላትክን ኣሕዋት፣ ከምኡ እውን ኩሉ ፋሚሊ፣ እግዚኣብሔር ይመስገን። ንኹላትኩም ከነመስግነኩም ንፈቱ። ሕጂ እውን ሰሉስን ቀዳምን እዚ መደብ እዚ ስለ ዘሎ፣ ሕጂ እውን ኩላህና ተዳሊና ነዞም ኣሕዋት እዚኦም ንምሕጋዝ ኢድና ክንዝርግሕ ነተሓሳስብ። እግዚኣብሔር ዝተመስገነን ዝተባረኸን ይኹን። ሃሌሉያ። ናይ ፋይናንስ ናይ 2019 ጸብጻብ ተወዲኡ ኣሎ። እዚ እውን ንኹሉ ኣባል ቤተክርስትያንና ዝኾነ ኣብ ቫይበር ክሕበር ስለ ዝኾነ፣ እቲ ሊንክ እንዳተሰደልና እቲ ጸብጻብ ናይ 2019 ክንከታተል ንኽእል ኢና። እግዚኣብሔር ይመስገን። ክብሪ ነቲ ዓቢ ኣምላኽና ይኹን። ናብቲ ናይ ዕሽርን ሞባእን ግዜ ክሓልፍ፣ ዕሽርን ሞባእን ብዝተፈላለየ መንገዲ፣ ከምኡ እውን ናይ ዘሩባቤል ህያባትና ብዝተፈላለየ መንገዲ ከም ንህብ ኣብ ቫይበር ሰሙናዊ ሓበሬታ ንዘርግሕ ኢና። እሱ ኸኣ ኣብ ኦንላይን ትራንስፈር ወይ ከኣ ስልኪ ቁጽሪ ብምድዋል፣ እቲ ቁጽሪ ስልክታትና ኩሉ ኣብኡ ተለጢፉ ኣሎ። ናተይ እውን ቁጽሪ ስልኪ ኣሎ ኣብኡ። እንዳደወልኩም ቁጽሪ ካርድኹም እንዳሃብኩም ክትከፍሉ ትኽእሉ ኢኹም። እግዚኣብሔር ይመስገን። ነቶም ትኸፍሉ ዘለኹም እግዚኣብሔር ኣብዚሑ ይባረኽኩም። እግዚኣብሔር ሰናይ። ክብሪ ንኣምላኽ ይኹን። ሕጂ ብቐጥታ ናብቲ ናይ ሞባእን ዕሽርን ክፍለ ግዜ ክንሓልፍ ኢና። እግዚኣብሔር ይመስገን። ካብ ቃል ኣምላኽ ካልኣይ ቆሮንጦስ ምዕራፍ 9 ቁጽሪ 6 ከንብብ እየ። እግዚኣብሔር ይመስገን። ግናኸ እዚ እብል ኣለኹ፣ እቲ ቆጢቡ ዝዘርእ ቆጢቡ ይዓጽድ፣ እቲ ብበረኸት ዝዘርእ ግና ብበረኸት እዩ ዝዓጽድ። ኣምላኽ ሕጉስ ወሃቢ እዩ ዝፈቱ እሞ፣ ነፍሲ ወከፍ ብጓሂ ወይስ ብግዲ ዘይኮነ፣ ከምቲ ልቡ ዝሓለኖ ይሃብ ይብል። እግዚኣብሔር ይመስገን። ኣምላኽ ሕጉስ ወሃቢ እዩ ዝፈቱ። እግዚኣብሔር ይመስገን። በዚ ሰዓት እዚ ኣብ ኩሉ ኣባይቲ ዘለኹም፣ ነዚ መደባት እዚ ትከታተሉ ዘለኹም፣ ባህ ኢሉና፣ ደስ ኢሉና፣ እግዚኣብሔር ይመስገን፣ ክንህብ ኢና። በዚ ሰዓት እዚ ክንጽሊ ኢና። ኢየሱስ ክርስቶስ ጎይታ እዩ። ኩላህና ንጸሊ። ኢየሱስ ጎይታ እዩ። ሃሌሉያ። ጎይታ ነመስግነካ፣ ንባርኸካ ኣለና። ክንሰርሕ ሓይልን ጉልበትን ጥዕናን፣ ከምኡ እውን ደገ ናይ ስራሕ ዝሃብካና ኣምላኽናን ኣቦናን ንስኻ ኢኻ እሞ፣ በዚ ሰዓት እዚ ደጊምና ነመስግነካን ንባርኸካን ኣለና። እግዚኣብሔር ኣቦየ፣ ስለቶም ኩሎም እግዚኣብሔር ኣቦየ ንዕዮ ቤትካ ዝህቡ፣ ንዕዮ ቤትካ ኣእዳዎም ዝዝርግሑ የሕዋተይን ኣሓተይን ኩሎም እግዚኣብሔር ኣቦ፣ በቲ ዘይውዳእ ሰማያዊ በረኸትካ ጎይታ ንስኻ ክትባርኾም ይጽሊ ኣለኹ። እግዚኣብሔር ኣቦ፣ በዚ እዋን እዚ ስራሕ ደው ኢሎም ዘለዉ እውን እግዚኣብሔር ኣቦ፣ ብኢየሱስ ክርስቶስ እጽሊ ኣለኹ። ናይ ስራሕ ኣፍ ደገ ክትከፍት እግዚኣብሔር ኣቦ፣ ሰላምን ጥዕናን ኣብ ቤቶም ከተብዝሕ ደጊመ ይጽሊ ኣለኹ። ጎይታ ስለ ኩሉ ተመስገን፣ ስለ መዓልትናን ስለ ግዜናን እውን ተመስገን። ክብሪ ንዓኻ ነቲ ዓቢ ስምካ ይኹን፣ ብስም ኢየሱስ ኣሜን። እግዚኣብሔር ይመስገን። ከመይ ቀኒኹም? ከመይ ቀኒኹም? እግዚኣብሔር ዝተመስገነ ይኹን። ክብሪ ኩሉ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ዝተባረኸ ዝተመስገነ ይኹን። ናይ እግዚኣብሔር ሰላም፣ ናይ ጎይታና የሱስ ክርስቶስ ጸጋ ምስ ነፍሲ ወከፍና ይኹን። ክብሪ ንኣምላኽና ይኹን። ናብ ቃል ኣምላክ ክንሓልፍ ኢና። እግዚኣብሔር ይባረኽ። ኣብ ቤት ዘለኹም ነቲ ኣብ ጥቓኹም ዘሎ፣ ኣብ ዘለኹም ድማ ኣብቲ ርሕቀትኩም ሰላም ንኣኻ ይኹን። ናይ እግዚኣብሔር ሰላም ይብዝሓልካ በልዎ። እግዚኣብሔር ይባረኽ። ናይ እግዚኣብሔር ሰላም ይብዝሓልኪ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። እምበኣር ናብ ቃል ኣምላክ ክንሓልፍ ኢና። እግዚኣብሔር ይመስገን። ዝሓለፈ ሰሙን ፍርያም ወይ ድማ ዕዉት ህይወት ብዝብል ኣርእስቲ ተማሂርና ነርና። እግዚኣብሔር ይመስገን። ካብኡ ኣስዕብ ኣቢልና ሎሚ ካልኣይ ክፍሊ ናይዚ ትምህርቲ እዚ ክንመሃር ኢና። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። እዚ ናይቲ ዓመታዊ ቲምና ወይ ድማ ናይዚ ዓመት እዚ መሪሕ ጥቕስና ንሱ እዩ። እግዚኣብሔር ይመስገን። እግዚኣብሔር ብፍረ ንህይወትና ክመልኣና እዚ እዩ እግዚኣብሔር መዲቡ። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። ህይወተይ በሉ ብፍረ ዝተመልአ ክኸውን እዩ። ኢየሱስ ጎይታ እዩ። እዚ ካብ ቀደም ካብ ንፍጠር ጀሚሩ ዝተባህለልና፣ ዳህራይ እውን ዳግም ምስ ተወለድና ጎይታ የሱስ ክርስቶስ እውን ዝብለና ቃል እዩ። ክትከዱ ፍረ ድማ ክተፍርዩ፣ ፍሬኹም ድማ ነባሪ ክኸውን ነዚ መደብኩኹም። እጂ ተመዲብና ኢና። በቃ ካልእ ሕጂ ንኾኖ ነገር የለን። ነቲ ዝተመደብናዮ ኢና ንኾኖ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹንና። ብቐጥታ ናብ ትምህርተይ ክሓልፍ ከለኹ እግዚኣብሔር ይባረኽ። ኣብ ዝሓለፈ ግዜ ሪቫይዝ ገይረዮ ነይረ። ሰለስተ ዓይነት ፍረ ከም ዘሎ ንምሃሮ ዘለና ድማ ኣብቲ ቀዳማይ ፍረ ኣድሂብና ከም ዝኾነ ሕጂ ሪና ነርና። እቲ ሰለስተ ዓይነት ፍረ እንታይ እዩ? እቲ ሓደ ናቹራል ዝኾነ ፍረ ኣሎ። ተፈጥሯዊ ዝኾነ መንገድስ እግዚኣብሔር ዘፍጥረት ምዕራፍ 1 ክጅምር ከሎ ንኹሉ ፍጥረት ክፈሪ ኣዚዝዎ፣ ክፈሪ ተዛሪብዎ፣ እናፈረየ ድማ ይኸይድ ኣሎ። ክሳብ ሕጂ፣ ክሳብ እዛ መዓልቲ እዚኣ እግዚኣብሔር በታ ምድሪ ክትፍጠር ከላ ፍረዩ ብዝበላ ቃል ደጊሙ ንጎ ንጎ ምባል ኣየድለየቶን። እግዚኣብሔር ይመስገን እናፈረና ንነብር ኣለና። ኢየሱስ ክርስቶስ ጎይታ እዩ። ናይ እግዚኣብሔር ቃል፣ ካብ ኣፍ ኣምላኽ ዝወፀ ናይ እግዚኣብሔር ቃል ክሳብ ክንድዚ ፓወርፉል እዩ የሕዋተይ። ኢየሱስ ጎይታ እዩ። እቲ ንህና ምእማኑ ምቕባሉ ምስኡ ምኻዱ እዩ እቲ ሽግር እምበር እግዚኣብሔር 10 ግዜ ምዝራብ ኣየድልዮን። ፍረ ምስ በለስ፣ ተፋረዩ ምስ በለስ እግዚኣብሔር ይባረኽ። ንኹሉ ፍጥረት ንሄለ እዚ ኩሉ ዓመታት እናፈረየ መፂኡ ኣሎ። እግዚኣብሔር ኣምላኽ ዝተመስገነ ይኹን። ስለዚ በታ ናይ መጀመርያ ኢና ንዛረብ ዘለና፣ ናቹራል ዝኾነ ፍረ ኣሎ ኢልና። እቲ ካልእ ዓይነት ፍረ ሕጂ ኣርእስትና ኣይኮነን፣ ናይ ነፍሲ ወይ ድማ ናይ ወንጌል ፍረ ድማ ኣሎ። እቲ ብምስልን ብመልክዕን ኣምላኽ ተፈጢሩ ዝነበረ ሰብ ካብ እግዚኣብሔር ምስ ወፀ፣ ካብ ኣምላኽ ካብቲ ሕብረት ምስ ተፈለየ ሕጂ ናብቲ ቦትኡ ናይ ምምላስ ስራሕ፣ ናይ ወንጌል ስራሕ፣ እዚ ናይ ወንጌል ስራሕ እሱ እውን ፍረ ይበሃል እዩ። ርኢናዮ ነርና ካብ ቆሎሴ ምዕራፍ 1 እውን። ስለዚ ወንጌል ንሰብ ነጊርና ናብ ኣምላኽ ናብዚ ሕብረት ናብ ቦትኡ ክምለስ ከሎ ፈርዩ ይበሃል። ንሕና ኩላትና ብኸምኡ ዓይነት መንገዲ ዝፈረና ሰባት ኢና። ኢየሱስ ጎይታ እዩ። ነዚ ፍረ ድማ ንሕና እውን ክንቅጽሎ እዚ እግዚኣብሔር ዝመደበና ዝሃበና ማንዴት እውን እዩ። ኢየሱስ ጎይታ እዩ። እቲ ሳልሳይ ዓይነት ፍረ ድማ ናይ ካራክተር ፍረ እዩ። ማለት መጽሓፍ ቅዱስ ብብዙሕ ዓይነት መንገዲ ዝገልጾ ናይ ቅድስና ፍረ፣ ናይ ጽድቂ ፍረ፣ ናይ መንፈስ ፍረ ገለ ዝብሎ፣ እዚ ኩሉ ጥቕልል ኣቢልና እንድሕር ወሲድናዮ ንክርስቶስ ኢየሱስ ናብ ምምሳል፣ ናብቲ ኣምላኻዊ መንነትና፣ ናብቲ ኣምላኻዊ ባህርያት ናይ ምምጻእ ጉዳይ እዩ። ስለዚ ብባህሪና ድማ ብኩሉ ኣካይዳናን ህይወትናን እንዳፈረና ናብኡ ናይ ምምጻእ ጉዳይ እዩ። ሕጂ ንሪኦ ግን እታ ቀዳመይቲ ፍረ ኮይኑ፣ ኣብዚ ድማ ፍረ ማለት ፍሩትፉል ማለት ተባሂልና ነርና። እታ ናይ ዲክሽነሪ ሚኒንግ ኸማን ፍሩትፉል ዝብል ብትግርኛ ዲክሽነሪ ተሪኢኹሞስ እውት እዩ ዝብል። ስለዚ እውት ህይወት፣ እውት ናብራ ንባዕሉ ፍርያማነት እዩ። እግዚኣብሔር ይመስገን። ሓደ ሰብ ፈርዩ፣ ፍሩይ ኮይኑ፣ ፍሩትፉል ኮይኑ እንብሎ እንድሕር ኮይንና እንታይ ክኸውን ከሎ እዩ? ፍረ ዝመልኦ ክኸውን ከሎ። እግዚኣብሔር ይመስገን። እውት ማለት ሕጂ ዓወት፣ ሰክሰስ፣ ሰክሰስፉል፣ ተዓዊቱ ዝበሃል ካብ ሰብ ናብ ሰብ ይፈላለዩ፣ ግን ሓንቲ መጠርነፍት ግን ኣላታ። ሕጂ ናይ ዓወት መለክዒ ገንዘብ ኣይኮነን። ናይ ዓወት መለክዒ ደለካ ንብረት ኣይኮነን። ናይ ዓወት መለክዒ ዝተምሃርካዮ ትምህርታት ኣይኮነን። እንታይ ክብል ደልየ ብሓጺሩ፣ ናይ ዓወት መለክዒ እንታይ መስለኩም? ከም ንህና ከም መንፈሳውያን እግዚኣብሔር ዝሃበካ ስራሕ ዶ ኣሎ? እግዚኣብሔር ዝሃበካ ማንዴት፣ ኣሳይመንት ዶ ኣሎ? ንኡ ክትመልኦ ከለኻ ስኻ ተዓዊትካ። ሕጂ በብሲዝኑ ድማ ናይ እግዚኣብሔር ነገር ሲዝን ኣለዎ። ሕጂ ንሓንቲ ኣደ በዚ ግዜ እዚ ንደቃ ኣብቲ ግቡእ ነገር ኮስኪሳ ምእባይ፣ እዚ በቃ ናይ እግዚኣብሔር ንኣ ዝሃባ ስራሕ፣ ንኣ ዝሃባ ፕላን፣ ማንዴት ናይ እግዚኣብሔር እዚ እዩ። ስለዚ ነዚ ብዝግባእ ጌራ ክትነብር ከላ ተዓዊታ ትበሃል፣ ፍሩትፉል ኮይና ትበሃል። ሓደ ድማ በዚ ግዜ እዚ ናብ ትምህርቲ ድኸይድ ኣሎ እንተኾይኑ፣ እቲ ሲዝን ናይዚ ግዜ እዚ እሱ እዩ። ብጠቕላልኡ ናይ ህይወቱ ጉዳይ ኣሎ እንድዩ ተዘርጊሑ ኣብቲ ህይወቱ መፈጸምታ ዝበጽሓሉ። ግን በዛ ግዜ እዚኣ እታ ትምህርቲ እንድህር ኮይና፣ በቲ ትምህርቲ እቲ ዝግብኦ ነገር እናገበረ፣ እናፈጸመ፣ ናብቲ እግዚኣብሔር ዝበለሉ ነገር ክኸይድ ከሎ ንሱ እንታይ ይበሃል? ተዓዊቱ። ነጋዳይ እንተኾይኑ ነጊዱ፣ ቢዝነስ ገይሩ፣ ነቲ ስርሑ፣ ነቲ እግዚኣብሔር ዝሃቦ ነገር፣ ነቲ እግዚኣብሔር ዝመደቦ ነገር ክመልኦ ከሎ እሱ ተዓዊቱ። ስለዚ እቲ ዓወት ዝበሃል ወይ ድማ ሰክሰስ ዝበሃል፣ ፍሩትፉል ኮይኑ ዝበሃል ሰብሲ ሓደ ዓይነት ፎርሙላ የብሉን። እግዚኣብሔር ንዝሃበካ ኣጀንዳ፣ እግዚኣብሔር ንዝሃበካ እዮ፣ እግዚኣብሔር ንዝሃበካ ስራሕ ግን ኣብዛ ምድሪ እዚኣ እየ ዝብል ዘለኹ ምፍጻም። ሕጂ ብዙሕ ሰብ ብዛዕባ ዳግም ምጽኣት እዩ ዝሓስብ። ጽቡቅ እዩ፣ እግዚኣብሔር ይመስገን፣ እንኳዕ ኣሕሰበና። ደጊመ ነዚኣ ክብል እሞ ናብቲ ትምህርቲ ይቀጽል። ነገር ግን ክንርስኦ ዘይብልና እንታይ ይመስለኩም? ጎይታና የሱስ ክርስቶስ ዳግም ክመጽእ ከሎ እናሰራሕና ኣብ ምድሪ ዝሃበና ስራሕ፣ ዝሃበና እዮ እናፈጸምና ኢና ክንጽበዮ ዘለና። እምበር ካልእ ነገር እኮ የብሉ። ሕጂ እግዚኣብሔር ንዝሃበኒ ነገር፣ ንዝሃበኒ ኣሳይመንት ከይመልኣኹ ንኡ ክርኢ እኮ ጽቡቕ ነገር ኣይኮነን። እሱ ክመጽእ ከሎስ ሓደ መዓልቲ ሪዋርድ ደውህበኒ ነገር እንታይ እዩ? ኣብዛ ምድሪ እዚኣ እግዚኣብሔር ንዘቐመጠኒ፣ እግዚኣብሔር ንዝመደበኒ ነገራት መሊእኻ ፈጺምካ ምህላፍ እዩ። ኢየሱስ ክርስቶስ ጎይታ እዩ። ብሓንቲ ጥቕሲ ሓደ ሓሳብ ክነግረኩም እሞ ዳሕራይ ናብቲ ትምህርቲ ይቅጽል። ኣብ መወዳእታ ኢሳይያስ ምዕራፍ 60 ከም ዝነግረና ብርሃንኪ መጺኡ ኣሎ ይብል ምሽ? ክብሪ እግዚኣብሔር ወጺኡልኪ እሞ እንታይ ግበሪ? ተንስኢ ይብል። ቁጽሪ 1 ኢሳይያስ ምዕራፍ 60 እዩ። ቁጽሪ 2 ተሪኢኹም ግን እንታይ ይብል? እነሆ ጸልማት ንምድሪ፣ ጣቓ ድማ ንህዝብታት የጎልብብዎም ይብል። ሕጂ ጸልማት ኣሎ፣ ብርሃን ድማ ኣሎ። ኣብ መወዳእታ ዘመን ዝኸውን ሓደ ነገር እኮ እዚ እዩ። ኣብ ምድሪ እቲ ጸልማት ንምድሪ ንኣህዛብ ኩሉ ብጸልማት ክትጉልበብ እያ፣ ጸልማት ክመልእ እዩ። ኣብ ቤቱ ንዘለና ድማ ብርሃን ይመጸልና። ኢየሱስ ክርስቶስ ጎይታ እዩ። ስለዚ ነቲ ብርሃን መመሊስካ ምድማቕ እዩ። ኢየሱስ ጎይታ እዩ። እምበር ሕጂ ዘረባ ጥራይ፣ ቲዮሪ ጥራይ፣ ከምዚዩ፣ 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 ከምዚዩ እንዳበለ እናመላእኻዮ ምንባር ደይኮነ፣ ነገር ግን ብርሃን ተዋሂቡካ ኣሎ፣ ብርሃን ኮይንካ ኣለኻ፣ ብርሃንካ ይውጻእ፣ ይድመቅ። ኢየሱስ ጎይታ እዩ። እግዚኣብሔር ይባርኩም። ኣብ ዝሓለፈ ግዜ ዝተሳተፍኩም፣ እዚ እኮ እዩ በቃ፣ ካልእ ነገር የብሉን። 40 ዝኾኑ ብቤተሰብ ደረጃ፣ ምናልባት ብቁጽሪ ተቆጺሮም ድማ 80 ካብኡን 100 ንላዕሊ ዝኾኑ ሰባት፣ ክልተ መዓልቲ ኣብ ዝሓለፈ ሰሙን ዝሃመሙ፣ ኣብ ገዝኦም ንዘለው ምውፃእ ንዘይከኣሉ ምግቢ ተሰሪሑስ እግዚኣብሔር ይባርኩም፣ እቶም ዝሰራሕኩም፣ ድሊቨር ዝገበርኩም፣ ከከድኩም በቤቶም ኣብፂሕኩም። ብርሃን ናይ እግዚኣብሔር ሲ ወፅዩ። ብርሃን ናይ ቤት ኣምላኽ ወፅዩ። ቤት ኣምላኽ እዚኣ ክትከውን ዘለዋ። ኣብ ጸልማት ኣብ ዝመልኣሉ ግዜ፣ this is our time፣ እጂ ሻይን ንኽንገብር፣ ብርሃንና ንኽወፅእ። ኢየሱስ ክርስቶስ ጎይታ እዩ። ካብዚ ዝተፈልየ ነገር የብልናን። ፕራክቲካል ክንከውን፣ ፕራክቲካል ዝኾነ ነገር ክንሓስብ እዩ ዝግብኣና። ስለዚ እጂ ዝዛረቦ ዘለኹ እምበኣር ካብ ቀደም ናይ እግዚኣብሔር ዕላማ እዩ። ኮረና ስለ ዝመፀ ዝቕይር ነገር የለን። ኮረና ስለ ዝመፀ ዝልወጥ ነገር የለን። ኮረና ስለ ዝመፀ ንልውጦ መልእኽቲ እውን የብልናን። ኢየሱስ ክርስቶስ ጎይታ እዩ። እቲ እግዚኣብሔር ዝሃበና ነገር ንኾኖ፣ ንነብሮ። ኢየሱስ ክርስቶስ ጎይታ እዩ። ስለዚ ምእዋት፣ ፍርያም ምዃን፣ ፍሩትፉል ምዃን፣ እውት ህይወት ምሓዝ፣ እዚ፣ ብርሃንካ ንኽወፅእ ይገብሮ። ኢየሱስ ጎይታ እዩ። እግዚኣብሔር ንዝሃበካ ኣጀንዳ ድማ ንፍጽሞ። ኢየሱስ ጎይታ እዩ። እግዚኣብሔር ብምእዋትና፣ እግዚኣብሔር ንዝሃበና እዮ ብምፍጻምና እግዚኣብሔር ይኸብር። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ሰምታይምስ ነዚ ዓይነት ሓሳብ ከምዚ ዘይመንፈሳዊ ክንገብሮ ንደሊ። ኢንፋክት፣ ክመጽእ እየ ዳሕራይ፣ መንፈሳዊነት ድማ መሕብኢ ካብ ከምዚ ክንእወተሉ ዝግባእ፣ ፍሩትፉል ክንኮነሉ ዝግባእ ነገር ሲ መሕብኢ ክንገብሮ ንኽእል ኢና። ግን ከምኡ ክኸውን የብሉን። እግዚኣብሔር መንፈሳዊ ገይሩና እዩ። ብክርስቶስ ኢየሱስ ዳግም ወሊዱና እዩ። ናብ ሰማይ ክንከይድ ኢና። ኣብ መንግስቱ ኦልረዲ ኣቲና ኣለና። ናቱ ኮይንና ኣለና። እግዚኣብሔር ይመስገን። እዚ ማለት ግን በቃ ኣብዛ ምድሪ እዚኣ ስራሕ የብልናን ማለት ኣይኮነን። እንተዝኸውን ደኣ ቀደም ምወሰደና፣ እንታይ ንገብር ደኣ ኣለና ኣብዚ? ኣብዚ ዘለና ግን እግዚኣብሔር ንዝሃበና ስራሕ፣ እግዚኣብሔር ንዝሃበና እዮ ንምምላእ እዩ። እቲ እዮ ክንመልኦ ከለና እምበኣር ተዓዊቱ ይበሃል። ሓደ ሰብ ተዓዊትና ይበሃል። ፍሩትፉል ኮይኑ ይበሃል። ኢየሱስ ክርስቶስ ጎይታ እዩ። ሃሌሉያ። እምበኣር ክንቅጽል፣ ዝሓለፈ ግዜ ብዛዕባ ሓደ ሰብ እውት ህይወት ፍሩትፉል ክኸውን መታን ሓንቲ ባህሪ፣ ሓንቲ ካራክተር ኢና ርኢና። ከምታ ዝሓለፈ ግዜ ዝበልክዋ፣ ንኽትሰብካ ቀሊል፣ ንኽትሰምዕዋ እውን ቀላል እያ፣ ብዙሕ ከቢድ ነገር ኣይኮነን። ንኽንነብራ ግን ቀሊል ደይኮነት። ብዛዕባ ሓንቲ ዓይነት ባህሪ ኢና ርኢና። እሱ ድማ ሓላፍነት ወይ ድማ ተበግሶ ምውሳድ፣ ፕሮኣክቲቭ ምዃን ዝብል ነገር ኢና ወሲድና። ኣብ ህይወትና ንዝመጽእ ዘበለ ኩሉ ነገራት ኣብ መወዳእታ ንህና ገዛእ ርእስና ሲ ሪስፖንስብል ናትና እዩ። እንታይ ክብል ደልየ? ደጋዊ ነገር ጽልዋ የብሉን ማለት ኣይኮነን። ድኾነ ፍጻመ፣ ድኾነ ኢቨንት እሱ ኣይኮነን ምውዳቕናን ወይ ምእዋትናን ዘይምእዋትናን ዝውስን። ናተይን ናትኩምን ምላሽ እዩ። ንኹሉ ሰብ ኩሉ ዓይነት ኩነታት ይመጾ እዩ። ኣመላልሳ ናይ ሰብ ግን ዝተፈላለዩ። ስለዚ ንኹሉ ዓይነት ነገር ዝመጸና ከመይ ዓይነት ምላሽ ኢና ንህቦ፣ እሱ ብጣዕሚ ኣገዳሲ ነገር እዩ። ከመይ ዓይነት ምላሽ ንህቦ ብዛዕባኡ ኢና ርኢና። ስለዚ ንኹነታት እናኸሰስና፣ ንሰባት እናኸሰስና፣ በቃ ኣቦይ ዶ ኣደይ ዶ፣ ከምዚ መንግስቲ እዩ፣ ክስተ እዩ፣ ማሕበረሰብ እዩ፣ ክስቶ እዩ፣ ሰብኣይ ንሰበይቱ፣ ሰበይቲ ንሰብኣያ ገለ እናተኻሰስካ ምንባር ይከኣል እዩ። ናይ ሰብ ድማ ናቹራል ነገር እዩ። እዚ ካብ ውድቀት ጀሚሩ ተፈጥሯዊ ነገር እዩ። ግን ካብዚ ክንወጽእ እዩ ዝግብኣና ኢለኮ። እናተኻሰስካ ዝመጽእ ለውጢ የለን። ንኻልኦት ብምሃብካ ብሌም ብምግባርካ ዝመጽእ ለውጢ የለን። ንገዛእ ርእሰይ ግን ክሪኣ እንድሕር ክኢለ፣ እንታይ ከ ከመሓይሽ ይኽእል? እንታይ ከ ክልውጥ ይኽእል? እንድሕር ኢለ ሓሲበ ግን ለውጢ ክመጽእ እዩ። ስለዚ ሓላፊነት ምውሳድ ማለት ንሱ እዩ፣ ሪስፖንሲቢሊቲ ምውሳድ። እግዚኣብሔር ኣምላኽ ዝተመስገነ ይኹን። ካብ ዳዊት ህይወትን ካብ ሳኦል ህይወትን ኣነጻጺርና ርኢና ኔርና። ናይ ዳዊት ህይወት፣ ናይ ሳኦል ህይወት። ሳኦል ኩሉ ግዜ ንሰብ ዝኸስስ ሰብ ምዃኑ፣ ዳዊት ግን ንገዛእ ርእሱ ናብ ሓላፊነት ዘምጽእ፣ ኣነ እየ ዝብል ሰብ፣ ኣነ እየ ድሕተት በዚ ጉዳይ እዚ እናበለ ንገዛእ ርእሱ ዝርኢ ሓላፊነት ዝወስድ ሰብ ምዃኑ ርኢና ኔርና። ሕጂ ናብኡ ኣይክመልሰኩምን እየ፣ ናብታ ካልኣይቲ ባህሪ ክንከይድ መታን ግዜና በግባብ ክንጥቀመሉ። ምኽንያቱ እቲ ቪድዮ ኣለኩም፣ ተደሊኹም ምልስ ኢልኩም ክትርእይዎ ኢንከሬጅ ይገብረኩም ማለት እዩ። ሎም መዓልቲ ድማ ልክዕ ከምኡ ሓንቲ ባህሪ ክንርኢ ኢና፣ ናይ እውት ሰብ ባህሪ። ሓደ እውት ሰብ ዘለዎ ባህሪ ኣሎ። እዚ ባህሪ እዚ ሎም መዓልቲ ድማ እግዚኣብሔር ይመስገን ክንርኢ ኢና። እንታይ ይመስለኩም? እታ ዝሓለፈ ግዜ ዝረኣናያ ሓላፊነት ምውሳድ እያ። ናይ ሎም መዓልቲ ድማ ሓደ ዝእወት ሰብ ዝገብሮ ነገር ባህሪ እንታይ ይመስለኩም? ሪስክ ምውሳድ ወይ ድማ ትብዓት ክንብሎ ንኽእል። I don't know፣ ሪስክ ብትግርኛ ጽቡቕ ቃል ስለ ዘይረኸብኩላ እዩ ሪስክ ምውሳድ ዝበሃል ነገር። ስለዚ ከም ዘላታ ኩላትና ስለ ዝርድኣና፣ ኣብ ዓዲ እንግሊዘኛ ዝዝረበሉ ድማ ስለ ዘለና፣ ደሓን ይመስለኒ። እግዚኣብሔር ይመስገን። ሪስክ ምውሳድ ወይ ድማ ትብዓት፣ እምነት፣ እዚ እኮ ሓቢሩ ድኸይዱ፣ እምነት ሪስክ ዘይብሉ ኣይኮነን እኮ። ኩሉ ናይ እምነት ስጉምቲ ሪስክ ኣለዎ። ነገር ግን ብእምነት ክትከይድ ድገብረካ፣ ነቲ ኩሉ ሪስክ ከይፈራሕካ፣ ተቢእኻ፣ "እግዚኣብሔር ኣሎ እንድዩ ምሳይ፣ ይኽእሎ እየ" ኢልካ ትስጉም። ዝእወት ዝስጉም እዩ። እግዚኣብሔር ይመስገን። ኣብ ዘለዎ ኮፍ ኢሉ ዝተዓወተ ሰብ የለን። ኣብ ዘለዎ ኮፍ ኢሉ ፈሪሑ ዝተዓወተ፣ ናብ ሓደ ሰክሰስ ዝበጽሐ ሰብ የለን የሕዋተይ። ዝኾነ ዝእወት ሰብ፣ ዝስጉም ሰብ፣ ብእምነት ዝወጽእ ሰብ፣ ዝጓዓዝ ሰብ፣ ምስ ኣምላኽ ዝኸይድ ሰብ፣ እግዚኣብሔር ንዝበሎ ነገር ንምምላእ ዝንቀሳቐስ ሰብ እዩ። ኢየሱስ ክርስቶስ ጎይታ እዩ። ካብ ሓደ ታሪክ ሎሚ እውን፣ ካብ ናይ ዳዊት ህይወት ኢና ንርኢ። ሓደ ሓሳብ ክንርኢ ኢና። እግዚኣብሔር ይመስገን። ንሱ ድማ ዝሓለፈ ግዜ ምስ ሳኦል ኢና ኣነጻጺርናዮ ንዳዊት። ሎሚ ድማ ምስ ጓሉ ኢና ክነነጻጽሮ፣ ክንሪኦ። ጓሉ ማለት ጓል ሳኦል ማለት እየ። ብኣማርኛ ሚልኮል፣ ብትግርኛ ሚካል እያ ትመስለኒ ትበሃል፣ ሓቀይ? ሚልኮል ተኢለ ኣብ ማእኸል እታ ኣማርኛ፣ ቀደም ብኣማርኛ ስለ ዝኾንኩ ባይብል ዝጀመርኩ፣ ዋላ 10 ዓመት ኸውን ገዲፈዮ እኳ እንተኾነ፣ ግን ተን ሽማት ገለ ገለ ግዜ ገለ ይወጻ እየን እና፣ ሚካል፣ ሚልኮል ሓደ እዩ። እግዚኣብሔር ይመስገን። ሚካልን ዳዊትን ብጣዕሚ ኮምፕሊኬትድ ዝኾነ ሓዳር ወይ ድማ ሪሌሽንሽፕ እዩ ነይርዎም። ዳዊት፣ ትዝክሩ ኢኹም እቲ ታሪኽ፣ ንጎልያድ ምስ ቀተለ ወይ ድማ ቀቅድሚ ምቕታሉ ሳኦል ሓደ እንታይ ሂቡ ነይሩ? ፕሮሚስ ሂቡ ነይሩ። ንጎልያድ ንዝቐትልሲ እንታይ ክገብር ኢሉ? ንጓለይ ክህብ እየ ኢሉ። ስለዚ ዳዊት መጺኡ ድማ፣ እቲ ታሪኽ ትፈልጥዎ ኢኹም፣ ኣብኡ ብዝርዝር ኣይኣቱን እየ፣ ንጎልያድ ቀቲልዎ። ምስ ቀተሎ፣ ጓሉ ክህብ እዩ ዝግብኦ ሳኦል፣ ከምቲ ዝኣተዎ ፕሮሚስ። ሳኦል ክልተ ኣዋልድ ከም ዝነበራኦ ይነግረና መጽሓፍ ቅዱስ። እታ ዓባይ ሜራብ እዩ ሽማ፣ እታ ንእሽተይ ድማ እዛ ሚካል እያ ይብለና። ሕጂ ንሜራብ ክህቦ እዩ እቲ ፕሮሚስ ኣትዩ ዘሎ፣ ክህቦን ይግባእ ማለት እዩ። ነገር ግን ብዘሕዝን መንገዲ በታ ንሜራብ ዝምርዓወላ መዓልቲ፣ ንዳዊት ክትምርዓዎ ዝተመደበ መዓልትስ፣ ኣብ ክንዲ ንዳዊት ሳኦል ብቅንኢ ጣዕ ስለ ዝበለ፣ ንዳዊት ምሃብ ኣይደለየን፣ ንኻልእ ሰብ ሂብዎ። ዳዊት ምንም ኣይበለን፣ ህይወቱ ቀጺሉ። እዛ ከምቲ ፕሮሚሱ ግን ሜራብ ንዳዊት ኣይተዋህበትን። ብድሕሪኡ ክነንብብ ከለና መጽሓፍ ቅዱስ፣ ሚካል ድማ ጓል ሳኦል ይብለና፣ ንዳዊት ፈተወቶ። ሕጂ እቲ ምብጋስ፣ እቲ ፍቕሪ ካብ ሚካል እዩ ተበጊሱ። ዳዊት ጓልካ ሃበኒ የበለ ገለ፣ "ኧረ ኣነ ኸማን ኣይግብኣኒ፣ ከመይ ገይረ ጓል ንጉስ ይምርዓው?" ገለ ኢሉ እዩ። ሕጂ ሚካል ግን ንዳዊት ፈተወቶ ይብለና። እዚ ነገር እዚ ምስ ረኣየ ሳኦል፣ "ኣሃ" ኢሉ፣ ሕጂ እምበኣር ኣብ መቀራቕሮ ክእትዎ እየ፣ ዳዊት ክሞተለይ ክገብር እየ። እንታይ ኢልዎ? "100 እልቦ ናይ ፍልስጤማውያን ተምጺእኻ" ኢልዎ፣ "ንጓለይ ሚካል ክህበካ እየ" ኢልዎ። ዳዊት ሽኡ ኸይዱ፣ "100 ሽግር የለን" ኢሉ፣ 200 ገይሩ፣ 200 ፍልስጤማውያን ቀቲሉ መጺኡ። ሕጂ ካልኣይ ግዜ ፕሮሚሱ ኣይዓጸፈን ሳኦል፣ ብእጽፊ እንድዩ ድማ ዳዊት መጺእዎ፣ ሂብዎ ንሚካል። ዳሕራይ ምስ ሚካል ክነብሩ ጀሚሮም። ሚካል ካብ መጀመርያ ፈትያቶ ኣላ። ኮምፕሊኬትድ እዩ ዝበልኩኹም እዚ እዩ። ገገሊኡ ኣነ ብዙሕ ዝርዝር ኣብ መጽሓፍ ቅዱስን ስለ ዘይብልና መልሲ የብለይን። እና ክነብሩ ጀሚሮም። ሓደ መዓልቲ ግን ሳኦል ክቐትሎ ከም ዝደለየ ሚካል ጽንጽንታ ሰሚዓ። ጓል ንጉስ እንድያ፣ ካብ ውሽጢ ኢንፎርሜሽን ረኺባ። ክቐትሎ በታ ለይቲ እቲኣ ንቤቱ ከም ዘኽበበ ሰሚዓ። ንዳዊት እንታይ ኢላቶ? ኣብዚ ብጣዕሚ እያ ትነኣድ። ካብ ኣቦኣ ሳኦል ንሰብኣያ ኣብሊፃ። ሰብ ኣቦኡን ኣዲኡን ሓዲጉ ምስቲ ዘተመርዐዎ፣ ምስ ሰብኣያ፣ ምስ ሰበይቲ እንድያ ትጠብቕ። ኢየሱስ ጎይታ እዩ። ትኸውን ዘሎ እኮ ከምኡ እዩ፣ ሓቂ? ብዓይኒ ከምዚ ክትሪኦ ከለኻ እሳ እንድያ። ሕጂ ኣቦ ናይ ጓል ስለ ዝኾንኩ ግን በታ ሓንቲ ድማ ካብ ዳይፐር ጀሚርካ እንዳቐየርካ ገለገለስ፣ እዚ ኩሉ ሕጂ ዝገብሮ ዘለኹስ ሓደ መዓልትስ ንሓደ እዩ። ኣብሊፃ ትፈትዎን ተወስዶ ተብሎንሲ ካባይ ትመርፆስ ክመፀላ እዩ። እሱ እዩ እቲ ህይወት፣ እቲ ሓቂ እሱ እዩ። ኤኒወይ፣ ንዳዊት ነጊራቶ፣ ንዳዊት ብመስኮት ከም ዝሞልቕ ጌራ፣ ገለ እዚ ናይ በጊዕ፣ ክስታይ ናይ ጤል ድዩ ገለ ጨጉሪ ጌላ ጣዖታ ኣደቂሳ ገለ ገለ ኣሽኪኣ መቸም ንዳዊት ከም ዝሞልቕ ጌራቶ። ዳዊት ሞሊቑ። ሕጂ ካብዚ ጀሚሩ እዩ እቲ ሓዳሮም ወይ ድማ ሪሌሽንሺፖም ቨሪ ኮምፕሊኬትድ ዝኸውን። ክትቅጽሉ ከለኹም እቲ ታሪክ ብዙህ የብልናን። እንታይ እዩ ኮይኑ ኣብ ማእኸል? እሳ ድያ ክትከይድ ነይርዋ? ዳዊት ድዩ ንኢ ክብላ ነይርዎ? ገለ that we don't know። ግን ሓደ ነገር ኮይኑ ኣብ ሓንቲ፣ ኣብ ክልተ ጥቕሲ ናይ ክልቲኦም ነገር ጸኒሑ ይመጸልና። መጀመርያ ናይ ዳዊት ይነግረና። ዳዊት ድማ ሰበይቱ ክትከውንሲ ከም ዝወሰደ ንኻልእ ይነግረና ማለት እዩ። ደሓን ከንበበልኩም እታ ጥቕሲ። ዳዊት ድማ ንኣሂኖም በዓልቲ ይዝራኤል ወሰዳ ይብል። ሕጂ ካልኣይቲ ሰበይቲ እያ ከማን እዚኣ ትኸውን ደላ። ክልቲኤን ከኣ ኣንስቱ ኾና ይብል። ተቐጺላ ዘላ ጥቕሲ ሽኡ ብዛዕባ ሚካል ድማ ይነግረና። ሳኦል ግና ጓሉ ሚካል ሰበይቲ ዳዊት ንፋልጢ ወዲ ላይሽ በዓል ጋሊም ሂብዋ ነበረ ይብል። ሕጂ ሳኦል ስለ ዝሃባ ዳዊት በቃ ኢሉ ድዩ ቀጺሉ? ገለ ዳት ብዙሕ ዝርዝር ነገር የብልናን። ንሳ ኸተገዲዳ ድያ ነቲ ንዳዊት ትፈትዎ ዝነበራ ካብ ኣቦኣ ኣብሊፃ ዝመረፀቶ ዝነበረ እንታይ እያ ኮይና? ሕጂ እዚ ደሓን ንስኻትኩም ብክስታይኩም ተጽንእዎ። ዋና ነገረይ እውን እዚ ኣይኮነን። መእተዊ ክገብር ናብቲ ዝደለኽዎ ክንከይድ፣ እቲ ታሪክ እንዳሃዝናዮ ክንከይድ እየ እዚ ዝነግረኩም ዘለኹ። ስለዚ እዚ ኮይኑ ዳዊት ከም ትፈልጥዎ ኣብ በረኻ ጸኒሁ ነዊሕ ዓመታት፣ ዳህራይ ኣብ መወዳእታ ሳኦል መይቱ። ሳኦል ምስ ሞተ ዳዊት ድማ መጺኡ መጀመርያ ኣብ ኬብሮን ነጊሱ። ዳህራይ ናይ ሳኦል ጀነራል ዝነበረ ኣቤነር ንመንግስቲ ሳኦል ኩላ ብምልእታ ንዳዊት ክህቦ ደልዩ። ምስ ዳዊት ድማ ቃል ኪዳን ክኣቱ መልእኽቲ ልኢኹ ኣሎ። ዳዊት ኢልዎ፣ "ብዘላ እስራኤል ንኣኻ እንታይ ክገብረልካ እየ? ከግዝኣልካ እየ፣ ክህበካ እየ" ኢልዎ። "ንኹላ እስራኤል ክመልሰ እየ ናባኻ ኣኪበ፣ ንስኻ ፍርቂ ገለ ደይኮነስ ብምሉእ እስራኤል ንጉስ ክትከውን ክትነግስ ኢኻ" ኢልዎ። ብጣዕሚ ብዘገርም መንገዲ ናይ ዳዊት መደራደሪ ነጥቢ ግን እዛ ሚካል ኮይና። ትገርመኩም ዓይነት ነገር እያ። ዳዊት እንታይ ኢሉ ልኢኹሉ? "እዚ ክኸውን እንድሕር ኮይኑ ግን" ኢልዎ። ካልኣይ ሳሙኤል ምዕራፍ 3:13 ኣለና። "ንሚካል ጓል ሳኦልሲ ኣምጻለይ" ኢልዎ። ቃል ኪዳን ምሳኻ ክኣቱ ሚካል ክትመጽእ ኣለዎ ኢሉ። ሚካል ሽኡ ካብ ሰብኣያ መንጢሎም ኣምጺኦማ። እሳ ኣክሽና ኣይተነግረናን። እቲ ምስኣ ዝነበረ ግን እናበኸየ፣ ኣቤኔር ኪድ ኢሉ ክሳእ ገሲጹ ዝምልሶ እናበኸየ ፍቕሩ በቃ ምስኣ ዘለዎ ነገር እናገለጸላ፣ ሕጂ ንሳ ዋው ናብ ቤተ መንግስት ዝመልስ ካብ ተረኽበ እንታይ ገደሰኒ ድዩ? ወይስ ከብቐደሙ እውን ስለ ዘይ ብግድድ እያ ሳኦል ሂብዋ፣ ሕጂ ናብ ዳዊት፣ ናብቲ ናይ ፍቕረይ፣ ናብ ኪዳነይ ይምለስ ኣለኹ ድዩ? We don't know። መቸም ተመሊሳ። ተመሊሳ መጺኣ ምስ ዳዊት ክትነብር ጀሚራ። ሕጂ ከም ዝበልኩኹም ዳዊት ንምንታይ ኢሉ ገለ ንባዕሉ ኣነ ሕቶ ይኾነኒ እዩ ማለት፣ ንመንግስቲ እናተደራደሩ እንከለውሲ ሚካል ክትመጽእ ኣለዋ ዝብል ነገር ኣምጺኡ። ኣነ ክነግስ ከለኹስ እሳ ናይ ካልእ ሰብኣይ ኮይና ክሪኣ የብለይን ድዩ? That we don't know መቸም። In any way ግን ከማ ገይሩ መሊስዋ። ከምቲ ቀደሞም ድማ ዓይነት ነገር ብድሕሪኡ ዘለዎም ኣይመስልን እዩ። ዳሕራይ ሓደ መዓልቲ ግን እዚ ኮይኑ እዛ መልእኽተይ ካብዚኣ ትመጽእ። ብሓጺሩ ገለ ነጥብታት ካብታ ሓንቲ ኢንሲደንት ርኢና ክንውድእ ኢና ሎም መዓልቲ። ዳዊት ብዘመን ሳኦል ንኣምላኽ እንታይ ኣይገበርዎን፣ ኣይደለይዎን። ታቦት እግዚኣብሔር ተረሲኡ ነይሩ። ዳዊት ግን ንታቦት እግዚኣብሔር ክመጽእ ኣለዎ ኢሉ። በቃ ናብ ከተማ ዳዊት ከምጽኦ፣ ቤት ክሰርሓሉ ናይ ዳዊት ዋና ዕላማ ዝነበረ እዚ እዩ። መጀመርያ ዳዊት ብትክክለኛ መንገዲ ኣይኮነን ፈቲኑ፣ ዳህራይ ኣይኮነን። እቲ ኡዝያ ምስ ሞተ ገለ ምስ ተቐዝፈ ልቢ ዳዊት ሕርር ኢሉ ብኡ ሓዚኑ፣ ከም እንደገና ካልኣይ ግዜ ከምጽእ ከሎ ግን በቲ ዝግባእ መንገዲ፣ ኣብኡር ገለ ኣሰኪሙ ከምቲ ቀዳማይ ደይኮነስ ከምቲ ቃል ኣምላኽ ድብሎ ካህናት ነቲ ታቦት ሂዞም ተሰኪሞም ይመጹ ነይሮም። ሕጂ እዚ ንዳዊት it was a big day። ኣብ ህይወት ዳዊት እዚ ዓባይ ነገር እያ፣ ዓባይ መዓልቲ እያ። ዜና መዋዕል፣ ዜና መዋዕል ክነንብብ ኢና ቀኒና ምሽ? ዜና መዋዕል እንድሕር ኣንቢብኩም እቲ ዋና ናይ ዳዊትን ናይ ሰለሞንን ታሪክ እዩ። ዜና መዋዕል ዝጸሓፈልና እውን ካብ ናይ ዳዊትን ሰለሞንን ታሪክ ክጽሕፍ ከሎ ኣተኩሮ ሂቡ ዝጸሓፎ ነገር ናይ ምንታይ መስለኩም? ብዛዕባ ናይ ምስራሕ ቤተ መቅደስ ጉዳይ። ነዊሕ ክፍልታት ኣብ ሳሙኤል ደይተባሃለ ነዊሕ ኣብዚ ትረኽቡ። ዳዊት ኣይትስራሕ እኳ ተባሂሉ እንከሎ ንቤት እግዚኣብሔር፣ ነገር ግን ክንደይ ንብረት ከም ዝኣከበ፣ ዳርጋ ኩሉ ሰለሞን ደልዮ ዘበለ ኩሉ ካብ ውልቁ፣ ካብ ገዛእ ርእሱ ንቤት ኣምላክ ከም ዝሃበ፣ በቃ ቤት ኣምላክ ክስራሕ፣ ቤት ኣምላክ ክትነጽ፣ ናይ እግዚኣብሔር ታቦት በቃ ኣብ ማእኸል ህዝቡ ክኸውን ከመይ ከም ዝደለየ ዜና መዋዕል ጽቡቅ ገይሩ ይገልጸልና። ዜና መዋዕል ብዛዕባ ክህነት፣ ብዛዕባ መቅደስ፣ ብዛዕባ ዳዊትን ሰለሞንን ዝገበርዎ ናይቲ ቤተ መቅደስ ናይ ስራሕ ጉዳይ፣ እቲ ፕሪፓሬሽን ምድላው፣ ዳህራይ እውን ምስርሑ ኣብዚ እዩ ክስታይ ገይሩ። እንታይ ከቀምጠልኩም ደልየ? This is my point። ንዳዊት ታቦት እግዚኣብሔር ምምጻእ ማለት ሲ ዓባይ ነገር እያ፣ ተራ መዓልቲ ኣይኮነትን። ዳዊት ካብ ንግስንኡ፣ ዳዊት ካብ ህይወቱ፣ ዳዊት ካብ ኩሉ ነገር ኣብሊጹ ንኣምላኽ፣ ንመንፈሱ፣ ንክብሩ ዝፈቱ ስለ ዝኾነ፣ ስለዚ ታቦት እግዚኣብሔር ዝመጸላ መዓልቲ ነይራ ይብለና። ካልኣይ ሳሙኤል ምዕራፍ 6 ኣብ 16። ኮነ ኸዓ እቲ ታቦት እግዚኣብሔር ናብ ከተማ ዳዊት ክኣቱ ከሎ፣ ሚካል ጓል ሳኦል ብመስኮት ተቐልቂላ ኣብ ቅድሚ እግዚኣብሔር ክሰርርን ክስእስእን ከሎ ረኣየቶ እሞ ብልባ ነኣቐቶ ይብል። ሚካል ጓል ዳዊት ኣበያ ደላ? ዘይምልሱ ኳየር እዮም ዘለውና ሎም መዓልቲ፣ ይቕሬታ ገበር። ሚካል ጓል ኣበይ እያ ዘላ? ኣበይ ቦታ እያ ተቐሚጣ ዘላ? ኣበይ ኮይና እያ ንዳዊት ትሪኦ ዘላ? ኣብ መስኮት። ዳዊት ከ ኣበይ ኣሎ? ኣብ መንገዲ ምስቲ ህዝቢ፣ እቲ ታቦት መጺኡ ኣሎ፣ እሱ ኣብኡ እንታይ ይገብር ኣሎ? ይሰራሰር ኣሎ ብለና። ሚካል ግን ብመስኮት ኮይና ትርኢ። ሕጂ ትብዓት፣ ሪስክ ምውሳድ ኢና ንርኢ ዘለና። ሓዙኒ። ናይ ሚካልን ናይ ዳዊትን ፖዚሽን ኣነጻጽሩ መጀመርያ። ዳዊት ኣብ መንገዲ እዩ ዘሎ፣ ምስቲ ህዝቢ እዩ ዘሎ። ክዳን ንግስንኡ ኣውፂኡ እዩ። ከምስ ተራ ህዝቢ ኮይኑ ይዘልል፣ የምልኽ፣ ገለ ኸውን ማለት እዩ። ሚካል ግን ኣብ መስኮት እያ ዘላ። ምናልባት ምስ ማያ ንግስቲ እንድያ፣ ሓንቲ በዚ ጎኒ ደው ኢላ ከምዚ ከምዚ እንዳገበረትላ ንፋስ እንተሎ ኣብ ጽላል ውሕስ ኣብ ዝመስል ቦታ ብሰብ እትረኣየሉ ኣይኮነትን። ነቲ ፓርቲሲፓንትስ ኣብ ታሕቲ እዮም ዘለዉ። ተዓዛቢት እያ። ዳዊት ግን ኣብ ቦታ ተዓዛቢነት ደይኮነ ኣብ ቦታ ተዋሳኢ እዩ ዘሎ። ፓርቲሲፓንት እዩ፣ ይዋሳእ እዩ ዘሎ። ክዳን ንግስኑ ሓዲጉ ሰብ ድላዩ ይበል። ዳዊት ከ ይስእስእ ኣሎ፣ ይኣቱ ኣሎ። በቃ እሳ ክትሓስብ ከላ እዚ ናይ ንግስና ዲግኒቲ የብሉን፣ ናይ ቤተ መንግስት ኣካይዳ ኣይኮነን ኢላ ሓሲባ ንኢቓቶ። ንጉስ ምስ ተራ ህዝብስ ተራ ክዳን ተኸዲኑ ከምዚ ክስእስእስ የብሉን፣ ከምዚ ክኸውን የብሉን። ከምቲ ናታ ደኣ ብመስኮት ኮይኑ እንታይ ክገብር እዩ ንጉስ ዘለዎ? ክርኢ፣ ክእዘብ። ካልኦት ይግበሩ፣ ንሱ ግን ክርኢ፣ ክእዘብ። እዚ እዩ እቲ ናታ ኣተሓሳስባ። ዳዊት ግን፣ ዳዊት ገዛእ ርእሱ ኮይኑ ምንባር ዝፈልጥ ሰብ እዩ። ሪስክ ንምውሳድ፣ ብእምነት ንምስጓም ዘይፈርሕ ሰብ። ኩላ እስራኤል ብእስራኤላ በዓል ኣቤኔር እኮ ጅግና እኮ እዮም ነይሮም፣ ጀጋኑ እኮ እዮም ነይሮም። ግን ጎልያድ ዝበሃል ሓደ ንኹሎም ምስ ኣርዓዶም፣ ንኹሎም ጸጥ ምስ ኣበሎም እኮ ሪስክ እኮ እዩ ወሲዱ ዳዊት። እንተ ሞትኩ ይሙት እኮ ዓይነት እኮ እዩ ኣትይዋ። ኣምላኽ ኣሎ። ህዝቢ እስራኤል፣ ህዝቢ ኣምላኽ እናተደፍረ፣ እናተናዕቀ፣ ሽም እግዚኣብሔር እናተጸርፈስ፣ ኖ፣ ኣይነብርን እየ ከምዚ ኢለ። ስለዚ ክገጥሞ እየ ኣነ ኢሉ ከይዱ። ክገጥሞ እየ ክብል ከሎ ሳኦል ትዝክሩ እንዲኹም፣ ክዳኑ ሂቡ ምሽ ክልእኾ ፈቲኑ፣ ሰቢኽዎ ድማ። እሱ እኮ ካብ ንእስነቱ ተዋጋኣይ እዩ፣ ከምዚ ዓይነት ሰብኣይ እዩ፣ ገለገለ ኢልዎ። ክዳን ሂቡ፣ ኖ፣ ኖ፣ እዚኣ ክዳን ዳሕና ኣይትኾነንን እያ፣ ኣይተኺደንን እያ። በታ ዝለመድክዋ ናይ ጉስነት ክዳነይ ሓሙሽተ እምኒ ወሲዱ ንጎልያድ ክገጥሞ ከይዱ። ጎልያድ ክንዲ ገለ እዩ ዝኸውን። ዝወዳደሩ ብስጋ ክረአ ከሎ ዝመጣጠኑ ኣይኮኑ። ነገር ግን ዳዊት ናይ ኪዳን ነገር ስለ ዝተረድኦ፣ እዚ ዘይተገዝረ ፍልስጤማዊ ንህዝቢ ኣምላክ ከባጭወሉስ ኣይፈቅድን ኢሉ። ኢየሱስ ክርስቶስ ጎይታ እዩ። ብእምነት ወፂኡ፣ ብእምነት ሰጒሙ በታ ክዳኑ። ሕጂ እውን ድማ ካብ ንኣምላኽ ምስእሳዕ፣ እዚ ናተይ ናይ ላይፍ ታይም ሚሽን እዩ። This is my goal, this is my purpose፣ ዝነብረሉ እዚ እዩ። መንፈስካ ኣይተሕድገኒ እንድዩ ድብል ነይሩ። በቃ መንፈስ እግዚኣብሔር፣ ክብሪ እግዚኣብሔር ንኡ ዋና ኣውራ ነገር እዩ። ስለዚ ናይ ንግስና ክዳን ተኸዲነ ገለ ካብዚ ዘትርፈኒ እንድሕር ኮይኑ፣ ኖ፣ የውልቆ እየ፣ ኣይከደኖን እየ። ኢየሱስ ጎይታ እዩ። ግድፍ ኣቢሉ ወሪዱ፣ እግዚኣብሔር ይመስገን። ወሪዱ ምስ ህዝቡ ክዳኑ ሃዲጉ ኣብ መንገዲ ኮይኑ። ሓዙኒ፣ ብዛዕባ ዳዊት ብዙሕ ክብል ኣይኮንኩን፣ ብዛዕባና ከምፅኦ የደሊ። ዳዊት ተቐሊኡ ማለት ንኽሪኡ፣ ክሪቲሳይዝ ንኽገብሮ፣ ንኽዛረቦ ሰብሲ ኣብ መንገዲ ኣሎ። እሳ ግን ኣብ ላዕሊ እያ ደላ። ሰምታይምስ ንምንታይ ከም ዘይንእወት ዶ ትፈልጡ? እታ ሓንቲ ተድልየና ነገር ሰባት እንታይ ይብሉኒ? ኩነታት እቲ ኣብ ዙርያና ዘሎ ሰብ እንታይ ይብለኒ ኢልና ስለ ንፈርሕ ሪስክ ኣይንወስድን። ስለዚ ኣብ ሰገነት ምዃን ንመርጽ። ኣብ ክንዲ ኣብ መንገዲ፣ ኣብ ክንዲ ኣብቲ ምውሳእ፣ ኣብቲ ቦታ ኣክሽን፣ ኣብ ላዕሊ ምንም ዘይትገብረሉ ቦታ ደው ምባል ንመርጽ። ሕጂ እዚ ኩሉ ሰብ ዝበሃል ደጥቅዖ ነገር እንድዩ። ካብኡን ናብኡን ድማ ገገለ ነገራት መቸም በብቲ ሶሳይቲ በብቲ ባህልኻ ድሕዘካ ነገር ኣሎ። ንሕና ዝመጻናሉ ማህበረሰብ ኤዥያ እውን ሓዊስካ እንታይ እዩ ዝበሃል መስለኩም? ሼም ቤዝድ ሶሳይቲ እዩ ዝበሃል። ዝኾነ ሰብ ዝኾነ ነገር ክገብር ክደሊ ከሎ ቅኑዕ ድዩ ቅኑዕ ኣይኮነን፣ ክገብሮ ኣለኒ ድዩ ክገብሮ የብለይን ገለ ደይኮነስ መጀመርያ ዝሓስብ ሰባት እንታይ ይብሉ? እዚ እንድሕር ገይርዮሲ ኣብ ዙርያይ ዘለዉ ሰባት ምላሾም እንታይ እዩ? ሕጂ እቲ ሶሻል ዲግኒቲ ነጥፍኣዮ ገለ ማለት ደይኮንኩ፣ ነገር ግን ከምዚ እናበልካ እናተዓወትካ ይትኸይድ። ሰብ ደኣ ካብ ምባል ውኢሉ ክስታይ ተሪፉ ኣይፈልጥ። ሰብ ዝብሎ ደይኮነስ እግዚኣብሔር ዝበለካ፣ እግዚኣብሔር ዝሃበካ ነገር ኣሎ ዶ? ይዛረቡ ይበሉ ንቁሩብ ግዜ እዩ፣ ግን እንድሕር ተዋሲእና፣ እንድሕር ክንገብሮ ጀሚርና፣ እንድሕር ኣክሽን ወሲድና ኢና ናብ ፍረ ንበጽሕ። ተዘይኮይኑ ኣብ ሰገነት ደው ኢልካ፣ ኣብ ሰገነት ኮፍ ኢልካ፣ ካልኦት ዘዝገበርዎ እናረኣኻ እናተዛረብካ፣ እሳ እታ ዝቐለለት ህይወት እያ የሕዋተይ። እታ ዝቐለለት ህይወት ሰብ ዝገብሮ ኮፍ ኢለ ይርኢ። ሰገነተይ ኮይነ ማይ እንዳሰተኹ ከምዚኣ ከምዚኣ እንዳገበርኩ እዚ ደኣ ከምዚ እዩ፣ እዚ ደኣ ከምዚ እዩ፣ እዚ ደኣ ከምዚ እዩ። ሴፍ ድማ ይመስል፣ ግን ኣይኮነን። ንገርመኩም ነገር ውሑስ ይመስል። ዳዊት ዘለዎ ቦታ ንሙዳቕን ንምትሳእን ዝተቓልዐ እዩ። ክትገብር ከለኻ፣ ኣክሽን ክትወስድ ከለኻ፣ ሰምታይምስ ትወድቕ፣ ሰምታይምስ ድማ ትስዕር፣ ትዕወት። ከምዚ እዩ እቲ ህይወት። እዚ ግን ምንም ኣይትስዕር ድማ ኣይትስዓር ማለት ወይ ድማ ፌል ኣይትገብርን ኢኻ። ነገር ግን ብጠቕላሉ እዩ፣ ብድብዱብ እዩ፣ ክሳብ መወዳእታ እዩ። እቲ ግን ኣለዎ፣ ሓርጎጽጎጽ ዋላ እንተለዎ፣ ገለ ነገር እንተለዎ፣ ኣብ መወዳእታ ግን ዳዊት እኮ ክፍትን ከሎ እኮ መጀመርያ ከሲሩ እዩ። ከም ዝበልክዎም ልቡ ህርር ደብሎ ነገር እኮ ተፈጺሙ እዩ ነቲ ታቦት ከምጽኦ ከሎ። ነገር ግን ቀጺሉ ድማ ኣተኣራርዩ ገይርዎ። ኢየሱስ ክርስቶስ ጎይታ እዩ። ስለዚ ገለ ነገር ክንፍትን ኣይንፍራህ። ሎሚ ንዓይን ንነፍሲ ወከፍኩም ድሰብኮ ነገር፣ ድብሎ ነገር፣ ከተባብኦ ዝደሊ ነገር እዚ እዩ ኣሕዋተይ። እግዚኣብሔር ንዝበለና ነገር ኣክሽን ንምውሳድ፣ ብትብዓት ብእምነት ምስ እግዚኣብሔር ንምውፃእ ኣይንፍራህ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ተቢእና ምስ ኣምላኽና ኮይንና ነቲ እግዚኣብሔር ዝበለና ነገር ንምፍጻም እንተወፂና ኢና ዓወት ድመጽእ፣ ፍረ ዝመጽእ። ኢየሱስ ክርስቶስ ጎይታ እዩ። በዚ ከጠቓልላ፣ ናይ ሰገነት ህይወት ንግዚኡ ሴፍ እዩ ዝመስል፣ ውሑስ እዩ ዝመስል። ውሑስ ነገር ባይዘዌ ከምዚ ብዙሕ ግዜ ብዓይኒ ዘለኣለማዊነት ወይ ድማ ብመፈጸምታ ካብቲ ብጥቕሉል ህይወት ደስቲኒ ገለ ኣንጻር ኣንግል ተሪእናዮ እቲ መነጽር በበይኑ እዩ። ንኣብነት ኩሉ ግዜ ብዜና ዝመጽእ ወይ ዘረባ ዝኸውን፣ ደሓን ዜና ዘይበጽሕ ህይወት እውን ክህልወና ክእል እንድዩ፣ ግን ንሓድሕድና ዋላ ንዘራረበሉ። ገለ ሰብ ካብ ማእኸልና ሓደ ነገር ፈቲኑ እንድሕር ንግዲ ጀሚሩ ተኸሲሩ፣ እሳ ዜና እያ። ማለት ክስቶ እኮ ፈቲኑስ ደይሰለጦ ወዲቑ ተዓጽዩ ከሲሩ ከምዚ ኮይኑ ገለ ኢልና ንዛረበሉ ዜና ሂቡና ኣሎ፣ ነገር ሂቡና ኣሎ። እቲ ኮፍ ዝበለ ዜና ኣለዎ ድዩ? ክርስቶስ እግዚኣብሔር ዝሃቦ እዝን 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 ነገር ነይሩ፣ ግን ኣይፈተኖን ኢልና እኮ ዜና ይከውን። እቲ ዜና ዝኸውን ዝፈተነ እዩ። ትምህርቲ ኢሉ ኸይዱስ ኣይሰለጦን፣ ግን ፈቲኑ ኣሎ። ብዛዕባ እቲ ምውዳቕ ብዙሕ ስለ ዝዝረብ ሽኡ መመሊሱ እቲ ውድቀት እናሰማዕናዮ እናፈራሕና ንኸይድ፣ እናፈራሕና ንኸይድ። ኖ ኖ፣ ዝዓበየ ኸማን ዴንጀር ናይቲ ኮፍ ዝበለ እዩ፣ ናይቲ ምንም ዘይገብር እዩ። ጴጥሮስ ጎይታ የሱስ ክርስቶስ ብማይ ክኸይድ ከሎ ምስ ረኣዮስ ኩሎም ኮፍ ኢሎም ኣለዉ። ጎይታ እስኻ ተኾይንካ ደኣ ኣነ እውን ክፍትና እዛ ነገር እዚኣ፣ ንዓባ በለኒ፣ ጸውዓኒ ኢልዎ። ጎይታ ድማ ንዓ ኢልዎ። በዓል ዮሃንስ ገለገለ ኩሎም እኮ ኣለዉ። ኣንታ ዝቀዥቃዣ ሰብኣይ ይብሉ ኣለዉ ኾኑ። እንታይ ከርእየና ሕጂ ኸ? ኩላቶም ኮፍ ኢሎም ከለዉ ንሱ ግን ሪስክ ወሲዱ ርኢኹም፣ ንዓ ኢልዎ። ወዲቑ ዶ? እወ። ንፋስን ማዕበልን ምስ መጸ ቁሩብ ካብቲ መጀመርያ ዝጀመረሉ እምነት ወዲቑ ክጥሕል ጀሚሩ። ግን ኣብ ጥቓ ኢየሱስ ስለ ዝነበረ ድማ ኣልዒልዎ። ኢየሱስ ጎይታ እዩ። ክንወድቕ እኮ ንኽእል ኢና፣ ክንጥሕል፣ ገለ ዝጀመርናዮ ነገር እኮ ፌል ክገብር እኮ ክእል እዩ። ግን ሓንቲ ነገር ሜክ ሹር ግበሩ፣ ኣብ ጥቓ ኢየሱስ ኩኑ። ኣብ ጥቓ ኢየሱስ ተኾይንካ መሊሱ ከልዕለካ እዩ። ግን ፈትን። ሕጂ በቃ እታ ሪስክ ወሲዱ ዝፈተነ ያዕቆብ ብታሪክ ብዘይካ ጴጥሮስ ካብ ሰብ ማለት እየ ኣብ ማይ ዝኸደ ሰብ የለን። በቃ ታሪክ ፈጺሙ። ማንም ብቕድሚኡ ብድሕሪኡ ዘይገበሮ ነገር ገይርዋ። እንታይ ስለ ዝገበረ? ሪስክ ስለ ዝወሰደ። እቲ ኮፍ ድበለኸ ምንም ኮፍ እያ፣ በቃ ኮፍ ደኣ ኮፍ እያ። በዚኣ ኢለ ክውድእ። ኣብ ማቴዎስ ምዕራፍ 25 ምሽ ጎይታ ሓንቲ ምስላ ነጊሩና ኣሎ። መክሊት፣ ናይቲ መክሊት ምስላ፣ ንሓደ ሓደ መክሊት፣ ነቲ ሓደ ክልተ፣ ነቲ ሓደ ድማ ሰለስተ ተዋሂቦ። ዳሕራይ እቶም ክልተ እጽፊ ጌን ገይሮም መጺኦም። እቲ ሓደ ግን ወሲዱ ቀቢርዋ ከም ዘላቶ። እቲ ናይቲ ታሪክ ፍጻመ ግደፍዎ እሞ ኣብ ማእኸል ናይ መን እዩ ሴፍ ድመስል? ናይቲ በዓል ሓደ እኮ እያ። በቃ ኣቐሚጥዋ እንድዩ። ኣቐሚጥዋ እዩ፣ ኣይከስር ኣይከሳስር። ከምታ ዘላታ መሊሱ ንጎይታ ክህቦ እዩ፣ ከቐርበሉ እዩ። እቲኦም ግን እጂ ኣብ መወዳእታ ሓንቲ ዘረባ ስለ ዝኾነት እፅፊ ትበኣል ክልተስ ኣርባዕተ ሒዙ መፅዩ ስለ ንብል ዘለና እምበር ብሂወት እኮ ከምኡ ኣይኮነን። ማለት ትበኣል ክልተ ወይ በዓል ሓሙሽተ ከይዶም እኮ መጀመርያ ሓሙሽተ ሒዞም መፂኦም ከሲሮም ሰለስተ ጎዲላ ነይራ ትኸውን እያ። ዳሕራይ ድማ መሊሶም ግን እናቐጸሉ እናቐጸሉ እኮ ኸውን ናብታ እፅፊ ዝመፁ። እቲ ግን ኮፍ ደበላ ሴፍ እዩ ዝመስል። ኣብ መወዳእታ ጎይታ ክመጽእ ከሎ ግን ናይቲ በዓል ሓደ ሴፍ ከም ዘይኮነት ሸኣ ተፈሊጣ። እንታይ ክብለኩም ደልየ ሕጂ እውን እቲ ኣምላኽ ዝሃበና ነገር ከም ዘለዎ ኮፍ ኣቢልናዮ ኣብ መስኮት ንኻልእ ሰብ እንዳጠመትና እንዳረኣና ሴፍቲ የለን። ኣብ መወዳእታ እግዚኣብሔር ክመጽእ ከሎስ ነቲ ኣምላኽ ዝሃበና ዘበለ ኩሉስ ፈጺመዮ እየ፣ ዝተኻእለንስ ገይረ እየ፣ ሰሪሐ እየ፣ ተንቀሳቒሰ እየ እንብለሉ ህይወት እግዚኣብሔር ይሃበና። ኢየሱስ ጎይታ እዩ። በቃ እታ ዝበለናስ ብእምነት ወፂና ክንገብር መታን ፍርሒ ኣሲሩ ከይህዘና ናብቲ ፍረ ዘለዎ ህይወት ናብቲ ንእወተሉ ቦታ ከይንበፅሕ መታን ፍርሒ ሽቁርር ኣቢሉ በቃ ከዲኑ ከየንብረና መታን። ደቂ እስራኤል ናብታ እታ ምድሪ እቲኣ እታ ከነኣን እታ ንእግዚኣብሔር ዝሃቦም ተስፋ ሰልዮም እዮም እኮ ኸይዶም። ፍረ ድማ ሒዞም መፅኦም እዮም። እቲ ፍረ ኸማን ዝገርም ዓይነት ፍረ። ሰብ ስቕ ኢሉ ብኸምዚ ኣንጠልጢሉ ዝመፁ ዶ ይኮነስ ዕንጨይቲ ጌርካ ተሰኪምካ ትመፁ ዓይነት ፍረ፣ ብዙሕ ፍረ። ነገር ግን ከይዶም ከይኣትዉ ግን ኣናቄውያን ዝበሃሉ ህዝብስ ኣፍሪሆሞ። ብዘይካቶም ክልተስ ኩሎም ኣይንኽእል ኢና ኢሉ። ንና እውን ድማ ሎሚ መንፈስና ይነቃቃሕ። ኢየሱስ ክርስቶስ ጎይታ እዩ። ኣምላኽ ነቲ ዝበለና ነቲ ዝሃበና ዘበለ ኩሉ ክንወርሶ ናብ ፍጻሜና ክንከይድ መታን ፍርሒ ዘበለ ኩሉ በኢየሱስ ክርስቶስ ስም ካብ ልዕሌና ስብርብር ኣቢልና ኢየሱስ ጎይታ እዩ ብሽም ኢየሱስ። ነገር ግን ናብ ፍጻሜና ክንግስግስ ኣብ መስኮት ዶ ይኮነስ ኣብ ኣደባባይ ክንከውን። ጎይታና እኮ ካብ ሰማይ ኮይኑ ኣይኮነን መጺኡ። ጎይታና ኢየሱስ ክርስቶስ ኣብ መስቀል ተሰቒሉ ሓዲግ ሰማይ ሓዲግ ምድሪ ኩሉ ሰብ እናረኣዮ ጠልጠል ኢሉ። ከምዚ ንሕና ድማ ስእሊ ክንገብር ከለና ጨርቂ ንገብረሉ ዓይነት ኣይኮነን። ኔክድ ከም ዘለዎ ተሰቒሉ መታን ንኹላትና ከድሕነና። ተሃቢእኻ ኣይኮነን። ኣብ መስቀል ኣብ ኣደባባይ ኩሉ ሰብ ዓለም ብዓለሙ እናረኣየ ተዋሪዱ ንነፍሲ ወከፍና ግና ንዓለም ኩሉ ግን ንምድሓን ኮይኑ ኢየሱስ ድሕሪ መስቀል ንዝመጽእ ፍረ which is ንሕና ኩላትና ሪኡ ነታ ነገር ወሲድዋ። ንሕና እውን ሎሚ ክንእወት እንድሕር ኮይንና ንሰጉም የሕዋተይ፣ ንኺድ፣ ንኣምላኽና ሒዝና ብእምነት ንውፃእ። እግዚኣብሔር ድማ ክረድኣና እዩ። ኢየሱስ ጎይታ እዩ። ኩላትና ርእስና ኣቢልና ንጸሊ፣ ጸሊና ክንውዲ ኢና። እግዚኣብሔር ይመስገን። ሃሌሉያ። ሙዚቀኛ ኣብርሃም። ሃሌሉያ፣ ሃሌሉያ። እስኪ ነጎይታ እንዳመስገናዮ እንዳኽበርናዮ እግዚኣብሔር ይባረኽ። ሃሌሉያ። ክብሪ ንኣኻ ይኹን እግዚኣብሔር ኣምላኽና። ክብሪ ንኣኻ ይኹን እግዚኣብሔር ኣቦና። ሃሌሉያ። ሃሌሉያ፣ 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 ሃሌሉያ። ሓፂር ጸሎት እግዚኣብሔር ይባረኽ። ጸሊና ክንውዲ ኢና። ነመስግኖ ንጎይታ። ሃሌሉያ፣ ሃሌሉያ፣ ሃሌሉያ። ካብ ዘለናዮ ንተንስእ እሞ ንእግዚኣብሔር ኣመስጊንና ኣምሊኽና ክንውዲ ኢና። እግዚኣብሔር ይባረኽ። ሃሌሉያ። ጎይታ ምሳና ኣሎ። እግዚኣብሔር ይባረኽ። ሃሌሉያ። ራባዳና ማሴንቴ። ጎይታ ኣሎ ምሳና፣ ጎይታ ኣሎ ምሳና። ብትብዓት ሃሌሉያ፣ ብእምነት ምስኡ ክንስጉም ኢና። ሃሌሉያ። ብትብዓት ብእምነት ምስኡ ክስጉም ይበሉ። ኢየሱስ ክርስቶስ ጎይታ እዩ። ሃሌሉያ፣ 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 ሃሌሉያ። ድሕሪኻ ክኸይድ ሰሓበኒ ብገመድ ፍቕርኻ ሰሓበኒ። ደድሕሬኻ ክኸይድ ሰሓበኒ ብገመድ ፍቕርኻ ሰሓበኒ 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 ደድሕሬኻ ክኸይድ ሰሓበኒ ብገመድ ፍቕርኻ ሰሓበኒ። እዚ ኸመይ ሓይሊ ሂብካ ኣበርቲዕካዮ፣ እዚ ኸመይ ክብሪ ሂብካ ደው ኣቢልካዮ፣ ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ ሓጊዝካዮ፣ ሃሌሉያ። ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ ሓጊዝካዮ። እስኪ ንመወዳእታ፣ ሃሌሉያ። ደድሕሬኻ ክጎይ ሰዓበኒ ብገመድ ፍቕርኻ ሰሓበኒ ደድሕሬኻ ክጎይ ሰሓበኒ ብገመድ ፍቕርኻ ሰሓበኒ። ሃሌሉያ፣ እግዚኣብሔር ይመስገን። እስኪ ኣእዳውና ኣልዒልና እግዚኣብሔር ይባረኽ። የማናይ ኢድና ኣልዒልና ክንጽሊ ኢና። እግዚኣብሔር ይባረኽ። ንጸሊ በኢየሱስ ክርስቶስ ስም። ኣምላኸይ ምሳኻ ክኸይድ፣ ምሳኻ ክጓዓዝ በኢየሱስ ክርስቶስ ስም ርድኣኒ ንበሎ። እግዚኣብሔር ይባረኽ። እስኪ የማናይ ኢድና ኣልዒልና እግዚኣብሔር ይባረኽ። ንጸሊ። ሰሓበኒ ጎይታ፣ ርድኣኒ ጎይታ፣ ምሳኻ ክስጉም፣ ምሳኻ ክኸይድ እግዚኣብሔር፣ ክጓዓዝ እግዚኣብሔር፣ ክስጉም ብእምነት እግዚኣብሔር፣ ብትብዓት እግዚኣብሔር ኣቦ ክወጽእ በኢየሱስ ክርስቶስ ስም ርድኣኒ፣ ደግፈኒ እግዚኣብሔር ኣምላኸይ። ሃሌሉያ፣ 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 ሃሌሉያ። ጎይታ በኢየሱስ ክርስቶስ ስም እጽሊ ኣለኹ። ንነፍሲ ወከፍና ክትረድኣና፣ ክትሕግዘና፣ ብየማናይ ኢድና እግዚኣብሔር ኣቦ በኢየሱስ ስም ክትሕዘና፣ ናብ መፈጸምታና ኩሉ እግዚኣብሔር ክትወስደና ብሽም ኢየሱስ ክርስቶስ እልምነካ ኣለኹ ጎይታ። በኢየሱስ ክርስቶስ ስም መውጻእ ይኹን እግዚኣብሔር፣ ምንቅስቃስ ይኹን እግዚኣብሔር፣ ምኻድ ይኹን እግዚኣብሔር። ካብ ፍርሂ ዘበለ ኩሉ እግዚኣብሔር ኣቦ በኢየሱስ ስም ክተውጽኣና እጽሊ ኣለኹ። ካብ ናይ ሰገነት ህይወት እግዚኣብሔር፣ ኮምፎርታብል ሴፍ ካብ ዝመስል እግዚኣብሔር ኣቦ፣ ነገር ግን ሴፍ ካብ ዘይኮነ ህይወት በኢየሱስ ክርስቶስ ስም እግዚኣብሔር ኣቦ፣ በኢየሱስ ስም ክተውጽኣና፣ ክተነቃንቐና እግዚኣብሔር ኣቦ ይጽሊ ኣለኹ፣ ይጽሊ ኣለኹ እግዚኣብሔር። ምስጓም ይኹን እግዚኣብሔር፣ ምስጓም ይኹን እግዚኣብሔር፣ ምኻድ ይኹን እግዚኣብሔር፣ ምንቅስቃስ ይኹን እግዚኣብሔር በኢየሱስ ክርስቶስ ስም። ፍርሃት ዘበለ ኩሉ ይሰብሮ ኣለኹ ብሽም ኢየሱስ ክርስቶስ። እግዚኣብሔር ኣምላኸይ፣ ካብ ህይወተይን እግዚኣብሔር ካብ ህይወት ኩሎም ደቅኻ በኢየሱስ ክርስቶስ ስም ይሰበር። ካብ ፍርሃት እግዚኣብሔር ኣቦ፣ ካብቲ ጠፊሩ እግዚኣብሔር ኣቦ በኢየሱስ ክርስቶስ ስም ክዝሕዝ ሊሚት ካብ ዝገብር እግዚኣብሔር ኣተሓሳስባ ኩሉ እግዚኣብሔር ክተውጽኣና በኢየሱስ ክርስቶስ ስም እጽሊ ኣለኹ። ጎይታ ክንነቃነቅ፣ ጎይታ ክንከይድ፣ ክንስጉም ብሽም ኢየሱስ ክርስቶስ ክትረድኣና እልምነካ ኣለኹ። ክብሪ ኩሉ በኢየሱስ ክርስቶስ ስም ንኣኻ ይኹን። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ሰላሙ ድማ ይሃብኩም፣ ገጹ የብርሃልኩም። ሰሙንኩም ብስም ኢየሱስ ክርስቶስ ዝተባረኸ ይኹን። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር፣ ክብሪ እግዚኣብሔር ይቐድመልኩም። ደገ ጸላእትኹም ውረሱ። ናትኩም ዝኾነ ቤትኩም፣ ሓዳርኩም፣ ደቅኹም፣ ህይወትኩም፣ ኩሉ ናትኩም ዘበለ ኩሉ በኢየሱስ ስም ዝተባረኸ፣ ብኣምላኽ ድማ ፕሮቴክትድ ዝኾነ ይኹን። ብርሃንኩም መመሊሱ ይድመቅ። እግዚኣብሔር ይባረኩም። ጎይታ ይባረኩም።